ዳዊት ህይወቱ ካብ ሳኦል ንኽድሕን ኣብ በዓቲ ኣትዩ። ኣብ በዓቲ ዝኣተሉ ምኽንያት ከኣ ንኸይጠፍእ ንኸይቅተል ስለ ዝፈርሀ እዩ። ንስኻኸ ሎማዓንቲ ኣበየናይ በዓቲ ኣቲኻ ትርከብ? እቲ ናብ በዓቲ ዝመርሓካ ምኽንያትከ ከምዚ ዝስዕብ ዶ ክኸውን ይኽእል? ካብ ሞት ፈሪህካ፣ ጸለመ በዚሑካ፣ ጥልመት ኣጋጢሙካ፣ ምንጻል ኣጋጢሙካ፣ እዚ ምኽንያት እዚ ናብ በዓቲ ንኽትኣቱ መሪሑካ። ስለዚ እዚ ሎማዓንቲ መዓልትኻ እዩ፣ ካብቲ ዘለኻዮ በዓቲ ንኽትወጽእ። ነዚ ንኽትገብር ግን ሓደ ነገር የድልየካ። እሱ ኸኣ እቲ ብሰባት ዝወረደካ፣ ብኹነታት ዝመጸካ፣ ዘጋጠመካ ዘበለ ኩሉ፣ ኣክንዲ እንተላይ ውዲት ማለት እዩ፣ ኣክንዲ ንዕኡ ተስተንትን ሓደ ነገር ግን ትገብር ኣንጻሩ። እሱ ኸኣ ምስ ክብርኻ ምዝራብ፣ ክብርኻ ኣብ ኣምላኽን ካብ ኣምላኽ ዝተቐበልካዮ ክብርን ምፍላጥ፣ ምንቃሕ፣ ነቲ ብኣምላኽ ዝረኸብካዮ ጻውዒት፣ ቅብኣትካ ምንቃሕ፣ ንዕኡ ትነቅሕ። ሽዑ ነቲ እግዚኣብሔር ዘዳለወልካ ክብሪ፣ ንኽትኣትዎ ዝግብኣካ ክብሪ ንኽትኣቱ ስጉምቲ ምውሳድ ይቐሊል ይኸውን ንዓኻ ማለት እዩ። ሃሌሉያ፣ የሱስ ጎይታ እዩ። ነዚ ኢኻ ተጸዊዕካ ዘለኻ። መንነትካ ምፍላጥ፣ ክብርኻ ብኣምላኽ ምፍላጥ፣ ቅብኣትካ ምስትንታንን ምልላይን ምፍላጥን፣ ኣክንዲ እቲ በቲ ጸለመ፣ በቲ ጠቐነ፣ በቲ ውዲት፣ በቲ ጥልመት ዘጋጠመካ ዓመጻ ዘበለ ኩሉ ንዕኡ ከስተንትን ክትነብር፣ ተንሲእካ ነቲ እግዚኣብሔር ዝገበረልካ፣ ነቲ ብኣምላኽ ዝኾንካዮ፣ ብኣምላኽ ዘለካ መንነትን ክብርን ከተስተንትንን ክትነቅሕን ከለኻ፣ ካብ በዓቲ ክትወጽእ ትኽእል ኢኻ። ሃሌሉያ፣ የሱስ ጎይታ እዩ። ሻሎም ሻሎም ኣሕዋትን ኣሓትን ኩላትኩም ብሓባር እንቋዕ ብደሓን መጻእኩም ናብ ባህሪ ኣምላኽ ዩትዩብ ቻነል። እዚ እቲ ብባህሪ ኣምላኽ ዝመሓላለፍ ዝተፈላለዩ ትምህርትታት እዩ። ናይ ሎማዓንቲ ትምህርቲ ኸኣ ክብረይ ኣነቕሕ ዝብል ኮይኑ ናይ ዝሓለፈ ትምህርቲ ካልኣይ ክፋል እዩ። ኣብ ዝሓለፈ ትምህርቲ እቲ ርእስቲ ክብረይ ኣነቕሕ ዝብል እዩ ነይሩ። ሎሚ ኸኣ ካልኣይ ክፋል እዩ ማለት እዩ። ስለዚ ነዚ ናይ ሎማዓንቲ ትምህርቲ ትከታተሉኒ ብኽብሪ ይዕድመኩም። እግዚኣብሔር የፍቅረኩም እዩ፣ እግዚኣብሔር ይሓልየልኩም እዩ። ስለዚ ጽን ኢልኩም ብጽሞና ክትከታተሉ፣ እቲ እግዚኣብሔር ዝብለኩም ከኣ ክትሰምዑ፣ ክትህነጹ ይጽውዓኩም ማለት እዩ። ኣምላኽ የፍቅረኩም እዩ። ኩሉ ግዜ እግዚኣብሔር ከኣ ንዓኹም ሓሳቡ፣ መደቡ ኩሉ ግዜ ሰናይ እዩ። ክብሪ ንስሙ ይኹን። ስለዚ ኣብ ትምህርትና ክንሓልፍ፣ እንታይ እዩ ዝብል? ክብረይ ኣነቕሒ ማለት እዚ ክብረይ ኣነቕሒ ዝበሎ ዳዊት፣ ዳዊት ኣብ በዓቱ ኮይኑ ዝተዛረቦ ወይ ዝኣወጆ ቃል እዩ ማለት እዩ። ድሕሪኡ ከመይ ገይሩ ካብቲ በዓቲ ከም ዝወፀ ሎማዓንቲ ክንርኢ ኢና። እንታይ ነይሩ ካብቲ በዓቲ ዘውፅኦ ማለት እዩ ደሓር? ከመይ ገይሩ ተቢዑ ካብቲ በዓቲ ወፂኡ ህይወቱ ናብቲ እግዚኣብሔር ዝመደበሉ ክስጉም ጀሚሩ? ቅድሚኡ ግን ኣብ ዝሓለፈ ክፋል ንምዝኽኻር ዝኣክል ዳዊት ብእግዚኣብሔር ከም ተቐብአ ንጉስ ናይ እስራኤል ክኸውን ግን ክሳብቲ ንግስነቱ ዝኣክል ብብዙሕ ሓሊፉ። መጀመርታ ጓሳ ነይሩ፣ ድሕሪኡ ከመይ ከም ዝገበረ እግዚኣብሔር መንፈሱ ኣብ ልዕሊኡ ምስ ኣንበረ እንታይ ዓይነት ውህበታት ክግለጽ ጀሚሩ ወይ ድማ እቲ ጻውዒት ናይ ኣምላኽ ንዕኡ ብኸመይ ኣሕልፎ ነይሩ፣ የዳልዎ ነይሩ፣ ንጎልያት ብኸመይ ከም ዝሰዓሮ፣ ኣብቲ ቤት ናይ ንጉስ ናይ ሳኦል ከኣ ከመይ ዓይነት እንታይ ዝኣመሰለ ተራ ከም ዝነበሮ ርኢና ኢና ኣብ ዝሓለፈ። ብሰንኪ እቲ ቅብኣት ከኣ ብዙሕ ሽግራት ወይ ሳዕቤናት ክመጹ ከም ዝጀመረ፣ ዝንኡ ክብ ክብል ጀሚሩ። እዚ ከኣ ንሳኦል ፍርሃት ከሕድረሉ ጀሚሩ ማለት እዩ። ካብ ፍርሃት ዝተላዕለ ከኣ ሳኦል ንዳዊት ክጻብኦ ወይ ክጸልኦ ጀሚሩ ማለት እዩ። ኣብ ምጽላእን ምጽባእን ጥራይ ዘይኮነስ ንኽቐትሎ እውን ክሓስብ ጀሚሩ ማለት እዩ። ኣብ ስልጣኑ ስለ ዝፈርሀ ክሕደግ እየ ስለ ዝበለ ቅንኣት ብዙሕ ኣሎ። ስለዚ ተመሊስኩም ክትርእይዎ ትኽእሉ ቀዳማይ ክፋል። ስለዚ ናይ ሎማዓንቲ እታ ካልኣይ ክፋል ኮይና ዳዊት ብዙሕ ብዙሕ እዩ ነይሩ ዘጋጠሞ። ዝተፈላለየ ዓይነት ፈተነ ቅትለት ተኻይድሉ፣ ተፈሪሁ፣ ፈርህዎ ነይሮም። ናይ ክፍኣት መፈንጠራ እውን ተጻዊድሉ እዩ። ኣብ ልዕሊ ዳዊት። ካብዚ ኩሉ ግና ኣምላኽ ሓልይዎን ኣናጊፍዎን እዩ። ክብሪ ንኣምላኽ ይኹን። ስለዚ ንሕና እውን ነዚ ናይ ዳዊት ታሪኽ እንዳተምሃርና እንከለና እግዚኣብሔር እንታይ ዓይነት ሓለዋ ከም ዝገብረልና፣ ብኸመይ ካብ ኩሉ ክፉእ ከም ዘናግፈና እውን መንፈስ ቅዱስ ክገልጸልና እጽሊ ኣለኹ። ካልእ ንጥፍኣት መጻወድያ ክሕንጸጸልካ ከሎ ዓቢ ብድሆ ኣብ ቅድሜኻ መደብ ክቕመጠልካ ከሎ እንታይ ክመስል ክንርኢ ኢና። ንጥፍኣትካ ሲ መጻወድያ ይሕንጸጸልካ፣ ይንበረልካ ማለት የንብሩልካ መጻወድያ። እዚ ንዓኻ ኣዝዩ ኣዝዩ ዓቢ በዳሂ እዩ ኣብ ቅድሜኻ ዝነብር ዝቕመጥ ዘሎ። ስለዚ ከመይ ጌርካ ነዚ ዘይረኣኻዮ ንስኻ ብኸመይ ክትሰግሮ ትኽእል? ሓልዮት ኣምላኽ፣ ረድኤት ኣምላኽ፣ ሓለዋ ኣምላኽ ትርእዮ ኮይኑ። ኣብዚ ክንርኢ ኢና፣ ንኣብነት ቀዳማይ ሳሙኤል 18 እንታይ ይብለና? ካብ ጥቕሲ 21 ጀሚረ ክሳብ 22 ከንብበልኩም እየ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ሳኦል ድማ ኢድ ፍልስጤማውያን ኣብ ልዕሊኡ ምእንቲ ክትከውንሲ፣ ስለዚ ሳኦል ዳዊት ብኢድ ፍልስጤማውያን መታን ክጠፍእ ኢሉ ንሱ ናብ ፍልስጤማውያን ክሰዶ እዩ። እቲ ዝሰዶ ዘሎ ቦታ ከዓ ኣብኡ ከይዱ እቲ ካብኡ ዝጠልቦ ዘሎ ኣዝዩ ዓቢ ነገር እዩ። ነዚ ንክገብር ብኸምኡ ናቱ ተሓስባ ናይ ሳኦል ዳዊት ብህይወት ክምለስ ከም ዘይክእል ኢሉ ወጢንዎ። ንጥፍኣቱ ኢሉ መዲብሉ ማለት እዩ። ከይዱስ ከም ዘይምለስ ኢሉ እዩ። ከይዱ ንኸይምለስ ኢሉ መዲብሉ። እንታይ ብለና ኣሎ? ሳኦል ድማ ኢድ ፍልስጤማውያን ኣብ ልዕሊኡ ምእንቲ ክትከውንሲ፣ ንዳዊት ማለት እዩ፣ መፈንጠራ ክትኮኖ ንኣኣ ክህቦ እየ፣ ንጓሉ ማለት እዩ። ስለዚ ሳኦል ንዳዊት ሎሚ እውን ካልኣይ ሳዕ ቅድሚ ሕጂ ፈቲንዎ ነይሩ፣ ሓሞይ ክትከውን ኢኻ በሎ። ሳኦል ከኣ ነቶም ገላውኡ ንዳዊት እንሆ ንጉስ ብኣኻ ባህ ኢልዎ ኣሎ፣ ኩሎም ገላውኡ ድማ ፈትዮምኻ ኣለዉ፣ ሕጂ ኸኣ ሓሙ ንጉስ ኩን ኢልኩም ብሕቡእ ተዛረብዎ ኢሉ ኣዘዞም። ስለዚ ነቶም ምስኡ ዘለዉ ገላውት ሳኦል እስኻሲ ሰብኣይ ጓል ነቲ ንጉስ ኩን ኢልኩምሲ፣ ተዛረብዎ ወይ ድማ ኣእምንዎ፣ ሕራይ ከም ዝብል ግበርዎ ይብል። ስለዚ ብዙሕ ሰባት ሰይጣን ብዝተፈላለየ መንገዲ ይፍትን እዩ። በብለጭላጭ ነገራት ንዓኻ ክብሪ ነገር እኳ ድዩ፣ ንስኻ ሰብኣይ ጓል ንጉስ ክትከውን ዓቢ ነገር እዩ። ብዙሕ ነገራት ኣሎ ሕጂ ከምዚ እንዲኻ ክትገብር፣ ከምዚ ክኾነልካ እኳ እዩ ተባሂልካ ንስኻ ካብቲ ሒዝካዮ ዘለኻ ሓቂ፣ ካብቲ ናይ ኣምላኽ ጻውዒት ንኽተርፍ ብዙሕ ፈተነ ይፍተን እዩ። ስለዚ ኣብዚ ንሪኦ ዘለና ንጉስ ብኣኻ ባህ ኢልዎ ኣሎ። ባህ ኢልዎ ኣይኮነን፣ ጸሊእዎ እዩ ዘሎ ንዳዊት። ጌና እንታይ ብሎ? ባህ ኢልዎ ኣሎ። ኩሎም ገላውኡ ድማ ፈትዮምኻ ኣለዉ። ሕጂ ኸኣ ሓሙ ንጉስ ኩን ኢልኩም ብሕቡእ ተዛረብዎ ኢሉ ኣዘዞም። ኣስትዕዎ፣ ከም ዝኣምን ግበርዎ እዩ ዘሎ። ሳኦል ድማ በለ ንዳዊት ከምዚ በልዎ፣ ኣብቶም ጸላእቲ ንጉስ ማለት ንፍልስጤማውያን ሕነ ምእንቲ ክፍደስ፣ እቲ ዕላምኡ ግን ኣብኡ እንታይ ነይርዎ? ኢዳ ፍልስጤማውያን ኣብ ልዕሊኡ ክትከውን ኢሉ። ግን እንታይ ዝገብሮ ዘሎ ንሱ? ብኻልእ እዩ ዝኽስክሾ ዘሎ፣ ብኻልእ ኣገባብ እዩ ዝዛረቦ ዘሎ። ንጓለይ ምእንቲ ክህቦ፣ ናሱ ኸኣ ሰብኣይ ጓለይ ክኸውን ኢልካ ኣብ ክብሪ ክኣቱ እዩ፣ ከምዚ ክኸውን እዩ ተባሂሉ ፈቲናዮ፣ ኣነ ፈትየ ኣሎ፣ ንስኻትኩም ከኣ ፈቲኹም ኣለኹም ኢልካ በዛ ዓይነት ኣገባብ፣ መጻወድያ እዩ፣ ፈንጥራ እዩ ዝግበረሉ ዘሎ ንዳዊት ማለት እዩ። ሳኦል ድማ በለ፣ ጥቕሲ 25፣ ቀዳማይ ሳሙኤል 18፣ ሳኦል ድማ በለ ንዳዊት ከምዚ በልዎ፣ እቶም ጸላእቲ ንጉስ ሕነ ምእንቲ ክፍደስ፣ ንጉስ በጃኻ 100 ዕልቦ፣ በጀካ 100 ዕልቦ፣ ያ፣ በጀካ 100 ዕልቦ ፍልስጤማውያን ዝደልዮ ብልዒት የብሉን። ሳኦል ንዳዊት ኣብ ኢድ ፍልስጤማውያን ከውድቖ ሓሲቡ ነበረ። ስለዚ ከም ዝብሎ ዘሎ እምበኣር ንዳዊት ሲ ኣብ ኢድ ፍልስጤማውያን ከውድቖ ኢሉ እዩ እምበር ንሱ ኣብቲ እዋንቲ ናይ ፍልስጤማውያን ዶ ናይ ገለ ኣገዲስዎ ኣይኮነን። ንሱ ንዳዊት ህላወ ናይ ዳዊት ስለ ዘፍርሆ ንዳዊት ከዓ ከጥፍኦ ስለ ዝደለየ ማለት እዩ። ስልጣኑ ስለ ዝፈርሀ፣ ስለ ዝቐንኣሉ፣ ስለ ዝጸልኦ እዩ። በዚ ጸሊእዎ ከጥፍኦ ከዓ ነይርዎ ማለት እዩ። እዚ መዲብዎ። ሳኦል ድማ እግዚኣብሔር ምስ ዳዊት ከም ዘሎ ረኣየ። ሕጂ ዳዊት ከዓ ከይዱ ከምኡ ገይሩ መጺኡ። ስለዚ ረእይዎ፣ ከምዚ ገይሩ መጺኡ። ንሱ ንጥፍኣቱ ተሓስበ፣ ንሱ ከዓ ስዒሩ መጺኡ ማለት እዩ። ከምዚ ገይሩ መጺኡ። ስለዚ ሳኦል ድማ በለ፣ ኣዎ፣ ጥቕሲ 28፣ ሳኦል ድማ እግዚኣብሔር ምስ ዳዊት ከም ዘሎ ረኣየን ፈለጠን። ስለዚ ሰባት ብዙሕ መጻወድያ ክገብሩልካ ይኽእሉ እዮም። ፈተነ ቅትለት፣ ዝተፈላለየ ክፉእ ክምድቡልካ ይኽእሉ እዮም። ግን ክብሪ ንኣምላኽ ይኹን፣ የሱስ ጎይታ እዩ። ህላወ ናይ ኣምላኽ ምሳኻ እዩ ወሳኒ ዘድልየካ። እንታይ ብለና ኣሎ? ሳኦል ድማ እግዚኣብሔር ምስ ዳዊት ከም ዘሎ ረኣየን ፈለጠን። ሃሌሉያ። ሳኦል ድማ እግዚኣብሔር ምስ ዳዊት ከም ዘሎ ረኣየን ፈለጠን። ምኽንያቱ ንሱ ዝሓስቦ ዘሎ ክፉእ፣ ንሱ ዝሓስቦ ዘሎ ንሞት፣ ንሱ ዝሓስቦ ዘሎ ንጥፍኣት መወዳእታ ክገብረሉ ንህይወት ናይ ዳዊት። እግዚኣብሔር ግን ኖ፣ መወዳእታ ኣይኮነን እዚ። ዳዊት ክነብር እዩ፣ ክስዕር እዩ። እቲ ኣነ ዝጸዋዕኩሉ ጻውዒት ከዓ ክገብሮ እዩ። እቲ ኣነ ዝመደብኩሉ ከዓ ክበጽሖ እዩ። ኣነ ኸኣ ነዚ ዕላማ እዚ ሸይመ ዘለኹ። ነዚ ንኽበቅዕ ከኣ መንፈሰይ ኣብ ልዕሊኡ ኣንቢረ ኣለኹ። ስለዚ ኣነ ምስኡ ኣለኹ እዩ ኢሉ እግዚኣብሔር። ህላወ ናይ ኣምላኽ ከኣ ከይዱ በጺሑስ እቲ ስራሕ ሰሪሑስ ብሰላም ተመሊሱ። ሃሌሉያ፣ የሱስ ጎይታ እዩ። ስለዚ ብኣምላኽ ተኣማመን፣ ኣብ ኣምላኽካ ተወከል፣ ስራሕ ኣምላኽ ክትሰርሕ ኢኻ። እቲ ኣምላኽ ዝበለካ ክኸውን እዩ ብህይወትካ። ተዓገስ፣ እመን ንኣምላኽ፣ ህድእ በል፣ ትሕት በል ከኣ ኣብ ኣምላኽ። ሚካል ጓል ሳኦል ከኣ ፈተወቶ ይብለና። ሳኦል ድማ ንዳዊት ኣዝዩ ፈርሆ። ምኽንያቱ እግዚኣብሔር ምስኡ ከም ዘሎ ርእዩ እንድዩ፣ ፈሊጡ እንድዩ፣ ፈሪህዎ ሕጂ። ሳኦል ምሉእ ዕድሚኡ ጸላኢ ዳዊት ኮነ። ካልእ ዝገበሮ ነገር ሕጂ ክፍትን፣ ወላ ቀጻሊ ክፍትን እዩ፣ ግን ሓንቲ ነገር ኣላ ዘይተዋሕጠትሉ፣ ህላወ ናይ ኣምላኽ ምስ ዳዊት። ህላወ ናይ ኣምላኽ ካባኻ ዝወስዶ ሰብ የልቦን። የሱስ ጎይታ እዩ። ንሱ እንተሓሪብካ፣ ንሱ ናቱ ህላወ ኣብ ህይወትካ ዝምንዝዖ የልቦን፣ ዝወስዶ የለን። ካባኻ ዝወስዶ የልቦን፣ ካብኡ እውን ዝፈልየካ የልቦን። የለን፣ ሓንቲ የለን። ዝኾነ ይኹን ሓንቲ የለን። ተኣማመን በዚ። ካልእ ሓልዮትን ሓለዋ እግዚኣብሔርን ኣየቋርጽን እዩ ኣባኻ። ክሳብ ንስኻ ኣብ መፈጸምታ ትበጽሕ። እቲ ኣምላኽ ዝበለካ ክሳብ ኣብ መፈጸምታ ትበጽሕ፣ ሓልዮት ሓለዋ ናይ ኣምላኽ ኣየቋርጽን እዩ። ሃሌሉያ። ሓልዮትን ሓለዋ ናይ እግዚኣብሔር ኣብ ህይወትካ ኣየቋርጽን እዩ። ካብ ህይወትካ ኣየቋርጽን እዩ። እንታይ ይብለና ኣሎ? ቀዳማይ ሳሙኤል 19 ከምዚ ይብል፣ ሳኦል ድማ ንወዱ ዮናታን ንኹሎም ገላውኡን ንዳዊት ክቐትልዎ ተዛረቦም። ሳኦል ድማ ንወዱን ዮናታንን ንኹሎም ገላውኡን ንዳዊት ክቐትልዎ ተዛረቡ። ስለዚ ነቶም ስድራ ቤቱ ከማን ክቕተል ኣለዎ ኢሎም። ዮናታን ወዲ ሳኦል ግና ኣብ ዳዊት ብዙሕ ፍቕሪ ነበሮ። ሃሌሉያ። ኣብ ዳዊት ብዙሕ ፍቕሪ ነበሮ። ስለዚ ዳዊት ከም ዝፍቀር ዝገበሮ፣ ኣብ ማእከል ጸላእቱ እውን ሰባት ክህልዎ ዝገበረ እግዚኣብሔር ስሙ ዝተባረኸ ይኹን። ስለዚ ዮናታን ከኣ ንዳዊት ኣዝዩ የፍቅሮ ነበረ ይብለና። ስለዚ ካብ ፍቕሪ ዝተላዕለ እዚ እቲ ሓለዋ ኣምላኽ። ዮናታን ከኣ ንዳዊት፣ ጥቕሲ 2፣ ኣቦይ ሳኦል ክቐትለካ ይደሊ ኣሎ። እዚ ደንቦ ዘለኹ ቀዳማይ ሳሙኤል 19 ካብ ጥቕሲ 1 ጀሚረ ጥቕሲ 2 በጺሐ ኣለኹ። ዮናታን ከኣ ንዳዊት፣ ኣቦይ ሳኦል ክቐትለካ ይደሊ ኣሎ። ሕጂ ድማ በጃኻ ጽባሕ ተጠንቀቕ፣ ናብ ስቱር ቦታ ኣግሊስካ እውን ተሓባእ። የስ፣ ጋይደንስ ናይ ኣምላኽ፣ ሓለዋ ናይ ኣምላኽ ኣየቋርጽን። ስለዝኾነ ግን በቲ እግዚኣብሔር ዝመርሓካ ክትከይድ ሕጂ። ስለዚ እዚ ድምፂ ኣምላኽ እዩ ነይሩ ንዕኡ። ከመይ? ናብ ስቱር ቦታ ኣግሊስካ ተሓባእ። ንሕና ብዙሓት ሰባት ዘይርድኣና ዘሎ፣ ስለዚ እግዚኣብሔር ምሳይ ዘሎ ሰብ ኩሉ ክኣቱ እየ ኣይኮነን። ድምፂ ኣምላኽ ስማዕ ሕጂ። ናበይ ክትከይድ ኣምላኽ ነገረካ እዩ። ትሕበኣሉ ኣሎ፣ ትግለጸሉ ኣሎ፣ ትሃድመሉ ኣሎ፣ ደው ትብለሉ ኣሎ፣ ንድሕሪት ትምለሰሉ ኣሎ። ናብ ካልእ መንገዲ እግዚኣብሔር ካብዚ ውጪ ናብ ካልእ ክመርሓካ ደሊ። በዚ እቶ በዚ ይኺድ ይብለካ። ሰባት ገይሩ እግዚኣብሔር። ስለዚ ስማዕ፣ በየን እግዚኣብሔር ይዛረበካ ዘሎ። ንሓለዋኻ ኢሉ እግዚኣብሔር ዝገብሮ ዘሎ ዘረባ ወይ ዝዛረቦ ዘሎ ዘረባ፣ ዝህበካ ዘሎ ምልክት ኣስተውዕል። ጽን በል ንድምፂ ኣምላኽ። ምኽንያቱ እንታይ ይብለና ኣሎ? ናብ ስቱር ቦታ ኣግሊስካ እውን ተሓባእ። ኣምላኽ ብዮናታን ገይሩ ይዛረቦ ኣሎ። እግዚኣብሔር ከኣ እዩ ንሱ መጎስ ክረክብ ዝገበሮ ኣብታ ስድራ ቤት፣ ኣብታ ስድራ ቤት ናይ ሳኦል። ሳኦል ጸላኢ እዩ፣ ዮናታን ከኣ ኣዝዩ የፍቅሮ። ሃሌሉያ። ከምዚ እዩ እግዚኣብሔር ዝገብር። ኣብ ሓንቲ ስድራ ቤት ምምቕቓል የምጽእ። የሱስ ጎይታ እዩ። ክብሪ ንስሙ ይኹን። እቲ ምምቕቓል ከኣ ሓቂ። ሓቂ ዝደሊ ምስ ጎኒ ሓቂ ይኸውን፣ ጸግዒ ሓቂ ይኸውን። ሓቂ ዘይደሊ ከኣ ኣንጻር ሓቂ፣ ሕሶት፣ ናይ ሕሶት ጸግዒ ይኸውን። እግዚኣብሔር ግን ነቲ ዝጸውዖ ሰብ፣ ነቲ ዝጸውዖ ስራሕ ንኽፍጽሞ የዕጥቖ ጥራይ ዘይኮነስ ይሕልዎ። ሃሌሉያ። እቲ ሓልዮት ናይ ኣምላኽን ሓለዋ ናይ ኣምላኽን ኣየቋርጽን እዩ። ካብኡ ኣብታ ቀዳማይ ሳሙኤል ምዕራፍ 19 ጥቕሲ 11 ከምዚ ይብለና፣ ክሳብ 12 ክንበልኩም እየ። ሳኦል ድማ ሕልው ሓዲሮም ንግሆ ምእንቲ ክቐትልዎስ ኣብቲ ገዛ ከም ዘሎ ፈሊጥዎ፣ ኣብ ገዛ ጓሉ ማለት እዩ፣ ከም ዘሎ ፈሊጥዎ፣ ሕልው ሓዲሮም ንግሆ ምእንቲ ክቐትልዎስ ናብ ቤት ዳዊት ልኡኻት ሰደደ። ሚካል ናብ ጓሉ ማለት እዩ፣ ናብ ቤት ዳዊት ሂብዎን እዩ ንጓሉ ሚካል። ናብ ቤት ዳዊት ልኡኻት ሰደደ። ሚካል ሰበይቲ ዳዊት ግና በዛ ለይቲ እዚኣ ነፍስኻ እንተ ዘየድሓንካ ጽባሕ ክትመውት ኢኻ ኢላ ነገረቶ። ስለዚ ከይዱ ንሶም ክሕልውዎ እዮም፣ ንግሆ ሽዑ ክቐትልዎ እዮም እቲ መደቡ ነይሩ። ስለዚ እንታይ ኢላ? በዛ ለይቲ እዚኣ ነፍስኻ እንተ ዘየድሓንካ ጽባሕ ክትመውት ኢኻ። ምኽንያቱ ከምኡ እንዲ ኢልዎም። እንታይ ኢልዎም ነይሩ ሳኦል? ሕልው ሓዲሮም ንግሆ ምእንቲ ክቐትልዎስ ናብ ቤት ዳዊት ልኡኻት ሰደደ። ሚካል ሰበይቲ ዳዊት ግና በዛ ለይቲ እዚኣ ነፍስኻ እንተ ዘየድሒንካ ጽባሕ ክትመውት ኢኻ ኢላ ነገረቶ። ሚካል ከኣ ንዳዊት ብመስኮት ኣውረደቶ፣ ንሱ ኸዓ ሃዲሙ እውን ኣምለጠ። ሕጂ ኸዓ ዓንተቦይ ተሓቢኡ፣ ኣግሊሱ ተሓቢኡ ናብ ስቱር ቦታ ሰብ ክረኽቦ ዘይክእል ፍሉይ ቦታ ምስ ዮናታን ተሰማምዕሉ። ኣብዚ ኸዓ ብመስኮት ኣውረደቶ ይብለና። ብመስኮት ዝወረደ ብሓድሽ ኪዳን ከ ኣለና ጳውሎስ። ስለዚ ብመስኮት ኣውረደቶ። ስለዚ ክርድኣና ዘለዎ ንሕና እቲ ቅልስና ምስ ስጋን ደምን ስለ ዘይኮነ እግዚኣብሔር መንገዲ ናቱ ንሰባት ኣትዩ ዘይኮነስ ንዓኻ እዩ ዝሕልወካ፣ ንዓኻ ይሓብኣካ፣ ንዓኻ ብየናይ መንገዲ ክትከይድ ከም ዘለካ። ዓንተቦይ ብዮናታን ሕጂ ኸዓ ብሚካል ንርኢ ኣለና። እንታይ ኸ? ዓንተቦይ ኣብ ስቱር ቦታ ኣግሊሱ ተሓቢኡ፣ ሕጂ ኸዓ ብመስኮት ወሪዱ። ሃሌሉያ፣ የሱስ ጎይታ እዩ። ስለዚ ሓንሳ ሓንሳብ ከመይ እዩ እዚ ነገር ዝሰራርሓ ኣምላኽ ትብል ኢኻ። ሰራርሓ ኣምላኽ ከምዚ እዩ። በቲ ሰብ ዝርድኦ ኣገባብ ኣይኮነን። ሰራርሓ ኣምላኽ ንሓንቲ ኣይመሰልና፣ ነቲ ጸላኢና ኣትዩ ቀቲሉ። ንሕና ኣምላኽ ንኩሉ ሰብ ስለ ዘፍቅር ግን ነቲ ስርሑ ዝሰርሕ ዘሎ ኸዓ ይሕልዎ ኣምላኽ። ነቲ ባህሩ ዝገልጽ ዘሎ፣ ነታ መንግስቱ ክቕንዕ ዘዳለዎ፣ ነታ ኣብ መንግስቱ ኮይኑ ዝሰርሕ ዘሎ እግዚኣብሔር ከመይ ጌርካ ክትከይድ ከም ዘለካ ምስኡ ሰሚዕካ ክትከይድ። ኣብ ስራሕ ኣምላኽ ክትዋፈር ከለኻ ድምፁ ሰሚዕካ ብመንፈሱ ተመሪሕካ ክትከይድ። ስለዚ እንድሕር ነቒሕካ ተበራቢርካ እግዚኣብሔር ናቱ ጋይደንስ ኣለዎ። በዚ ኺድ፣ በዚ መሪሕነት ኣለዎ ማለት እዩ። ኣብዚ ዓንተቦይ ብናይ ዮናታን ነይሩ፣ ሕጂ ኸዓ ብናይ ሚካል። ስለዚ ሰባት ኣይጸልኡን እዮም ኣይኮንካን ክትብል። ሕጂ ናይ ኣምላኽ ምስ ኮንካ እሞ እግዚኣብሔር ከዓ ንስራሕ ምስ ኣዳለወካ ብዙሕ ተጻብኦታት የጋጥመካ እዩ ማለት እዩ። ክጸልኡኻ እዮም፣ ክቐትሉኻ ክደልዮም፣ ከጥፍኡኻ እዮም። ካብ ፈተና ናብ ፈተና መጻወድያ ኣብቲ፣ መጻወድያ ኣብቲ ይዝርግሓልካ ማለት እዩ ወይ ይንበረልካ። ካልእ ከዓ ሰባት በዚ ዘጋጥመካ ዘሎ ክስንብዱ ይኽእሉ እዮም። እንታይ እዩ ነገር እዚ? ከመይ እዩ እንታይ ጌርናዮ? ወረጋ ይምጻና ክብሉ ይኽእሉ እዮም። ምኽንያቱ እቲ ዝውረየልካ ዘሎ ሰባት ንገዛእ ርእሶም ክፈርሁ እዮም። ምኽንያቱ ነዚ እንድሕር ቀሪብና ሰባት እውን ከም ዝገብሩና እዮም። ክሃድሙ ካባኻ ክፍትኑ እዮም። ከም ዘይፈልጡኻ ክኾኑ እውን ክደልዩ እዮም። ክትመጾም ከለኻ ራዕራዕ ክብሉ እዮም። ንስኻ ዲኻ ተፍርሆም ዘለኻ፣ እቲ ናትካ ምምጻእ ንዕኦም ሽግር ክፈጥረልና ስለ ዝብሉ ማለት እዩ። ኣብቲ ሕብረተሰብ ክንግለል ኢና። ንዑ እንድሕር ተቐቢልናዮ ንዓና እውን ጸገም ክመጸና እዩ ይብሉ ማለት እዩ። ሃሌሉያ፣ የሱስ ጎይታ እዩ። እዚ መንፈስ ቅዱስ እዚ ሓቂ እዚ ይግለጸልኩም። እንታይ ይብል? ቀዳማይ ሳሙኤል 21 ጥቕሲ 1 ከምዚ ይብለና፣ ዳዊት ድማ ናብቲ ካህን ኣሂሜሌክ ናብ ኖህ መጸ። ናብ ኖብ መጸ፣ ምሽሉ፣ ሶሪ። ዳዊት ድማ ናብቲ ካህን ኣሂሜሌክ ናብ ኖብ መጸ። ኣሂሜሌክ ከዓ ራዕራዕ እናበለ ንዳዊት ክቀባበሎ መጸ። ንምንታይ ራዕራዕ ይብል ኣሎ? ራዕራዕ ስለምንታይ ይብል ኣሎ? ራዕራዕ ምልክት ናይ ፍርሃት እዩ። ስለ ዝሰንበደ እዩ። ስለዚ ሰባት በቲ ዘጋጥመካ ዘሎ ክስንብዱ ይኽእሉ እዮም። ተወርዩ ኣሎ እቲ ነገር እዚ ብዛዕባኻ፣ ኣብቲ ከተማ ድዩ፣ ኣብቲ ዓዲ ድዩ፣ ኣብቲ ዘለኻዮ ቦታ ድዩ፣ ኣብ ስራሕካ ድዩ፣ ሰባት ተሓቢኦም ክረኽቡኻ እዮም ደልዮም። ክረኽባ እንከለዉ እውን ይፈርዮም። መን ጥምተና ኣሎ? መን መጸና ኣሎ? በየን ኣሎ? ቀስ ኢለ ዘዛረብ ዘለኹ ኣሎ ድዩ ሰብ ምሳኻ? ይብሉ እዮም። ሕጂ እንታይ ይብለና ኣሎ እዚ? ከምዚ ኢሉ እውን ጠየቖ፣ ስለምንታይ ኢኻ ሰብ ዘይብልካ በይንኻ በሎ። ምኽንያቱ ዳዊት ይህደን ስለ ዘሎ ስለ ዝሰምዐ እቲ ኣሂሜሌክ ንምንታይ በይንኻ ኢልዎ። ይፈትዎ እዩ ንዳዊት። ስለዚ ግን ንሱ ከዓ ግን ራዕራዕ ብል ነይሩ፣ ፈርህ ነይሩ። ሽዑ ዳዊት እምበኣር ኣብዚ መምፅኡ ጠምዩ ነይሩ። ኣፅዋር ከዓ ሒዙ ክዕጠቕ ደልዩ ነይሩ ማለት እዩ። እቲ ካህን ድማ ንዳዊት፣ ማንም ዝበልዖ እንጌራ ኣብ ኢደይ የልቦን፣ እቶም ኣጓዝ ካብ ኣንስቲ እንተ ተሓልዮም ግና ቅዱስ እንጌራ ኣሎ ኢሉ መለሰሉ። ምኽንያቱ ኣይፍቀድን ነይሩ እቲ ቅዱስ እንጌራ ክበልዖ ንካህናት ዝኾነ። ዳዊት ከዓ ነቲ ካህን፣ ብሓቂ ኣንስትስ ካብ ትማልን ቅድሚ ትማልን ካባና ፍሉያት እየን። ኣቓሑ እቶም ኣጓዝ ድማ በታ ዝወጻእኩላ ግዜ ቅዱስ ነበረ። እታ መገዲ እኳ ዘይቅድስቲ እንተኾነት፣ ሎሚ በቲ ኣቓሑ ትቕደስ እያ ኢሉ መለሰሉ። ማንም ዝበልዖ እንጌራ ኣብ ኢደይ የልቦን። ስለዚ ዳዊት ጠምዩ ነይሩ፣ ግን ክሳብ ኣበይ ደረጃ በጺሑ ክንሪኦ ኣለና። ዝብላዕ ስኢኑ እዩ ነይሩ ማለት እዩ። ጠምዩ ነይሩ። ስለዚ ጥሜት ከም ዘሎ ብኹሉ ከም ዝጸበካ ንርኢ። ዳዊት ጸቢቡ ከመይ ዝኣመሰለ ነበረ። ሳኦል ሽሑን ዳዊት ካብ እልፉ ዝበሃለሉ ነበረ። ብዙሓት ሰባት ዘኽብርዎ ዝነበረ ኣብ ከምዚ ኩነታት በጺሑ ክንሪኦ ኢና ማለት እዩ። ኩነታት ከምኡ እዚ ናይ ስራሕ ናይ ሰይጣን እዩ ከምኡ ዝገብር ነይሩ ኣብ ህይወቱ። በትን በትን ዝጻበሉ ነበረ። ምኽንያቱ ኩሉ ግዜ ኣምላኽ ክግለጽ ከሎ ብርሃንን ጸልማትን ቃል ስለ ዝኾነ ከምዚ ኣሎ ማለት እዩ። ካልእ እቶም ዝንእዱኻ ዝነበሩ ክነዕቑኻ ክጅምሩ ይኽእሉ እዮም። ንኣብነት ዳዊት ኣብ ቀዳማይ ሳሙኤል 21 ካብ ጥቕሲ ጥቕሲ 10 11 ከንብብ እየ። እንታይ ብለና? ዳዊት ድማ ተንሲኡ በታ መዓልቲ እቲኣ ካብ ቅድሚ ሳኦል ሃዲሙ ናብ ኣኪሽ ንጉስ ጋት መጸ። ሕጂ ሃዲሙ ዳዊት ናበይ መጺኡ? ናብ ኣኪሽ ንጉስ ጋት። ሕጂ ኩሎም ሲ ኣብቲ ቦታ ዝነበሩ ኩሎም ነገስታት ይፈርህዎ እዮም ነይሮም ንዳዊት። ፍሉጥ እዩ ነይሩ ዳዊት በቲ ጅግንነቱ ዝገበሮ ማለት እዩ። በቲ ሓይሊ ኣምላኽ ብኡ ገይሩ ዝሰርሐ። ንኣኪሽ ከዓ እቶም ገላውኡ "እዝስ ዳዊት ንጉስ ሃገር ዶ ኣይኮነን?" ኢሎም። ሕጂ "እዚ ዶ ኣይኮነን ዳዊት?" እዮም ሕጂ ንዕቆሞ ማለት እዩ። "እዚ ዶ ኣይኮነን?" እቲ ሳኦል ሽሑ ዳዊት ከዓ እልፉ ቀተለ ኢለን እናሳዕሳዓ ዘረፋሉ እዚ ዶ ኣይኮነን በልዎ። ብሻ ኣንስቲ ከምኡ ኢለን ደሪፈናሉ ነይረን። ከምዚ ኢሉ ተናኢዱ ነይሩ እቲ ሕብረተሰብ ማለት እዩ። ግን ስለ እቶም ሎሚ ዝኣወዱኻ ጽባሕ ተገልቢጦም ክንዕቑኻ ከም ዝኽእሉ እዚ ድዩ ክብሉኻ ክኽእሉ እዮም ማለት እዩ። እወ ንስኻ ኻ ግን እቲ ኩነታት ካልእ ክመስል ከሎ ሰባት ሽዑ ግልብጥ ኢሎም እቲ ቀደም ኣይዝክሩን እዮም። ንሶም በቲ ዝርእይዎ ጥራይ እምበር ክዝክሩ እውን ኣይክእሉን እዮም። ምኽንያቱ ኩሉ ግዜ ሰይጣን ንሰባት ኣብ ማስ መፈን ጥራይ ዝገብረሎም፣ ዓቕሎም እዩ ዘጽብሎም። ግልብጥ ክብሎም ከሎ ንርኢ። ሕጂ እንታይ እዩ? "እዝስ ንጉስ እታ ሃገር ዶ ኣይኮነን? እቲ ሳኦል ሽሑ ዳዊት ከዓ እልፉ ቀተለ ኢለን እናሳዕስዓ ዘረፋሉ እዚ ዶ ኣይኮነን?" በልዎ። እዚ እቲ ሪፖርት ሕጂ ቅድም ካልእ ዓይነት ጸብጻብ ነይሩ፣ ሕጂ ካልእ ዓይነት ጸብጻብ ኮይኑ። ኣብ ከምዚ ግን ንስኻ ክትትኩር የብልካ። እቶም ሎሚ ዝነኣዱኻ ጽባሕ ክንዕቑኻ እንከለዉ እግዚኣብሔር ምሳኻ ከም ዘሎ ይትረስዕ። ሰባት ክቀያየሩ ይኽእሉ እዮም። እቶም ሎሚ ዝነኣዱኻ ጽባሕ ክንዕቑኻ ይኽእሉ እዮም። እቶም ሎሚ ዘጣቕዑልካ ጽባሕ ክሃርሙኻ ይኽእሉ እዮም። ግን ሓደ ነገር ፍለጥ፣ እግዚኣብሔር ከም ሰብ ኣይኮነን። ሃሌሉያ፣ የሱስ ጎይታ እዩ። ካልእ ነቲ ክፉእ ዝበሃለካ ዘረባን ዘለፋን፣ ብዛዕባኻ ዝዝረብ ዘረባ ክፉእ ዝኾነ ዘለፋታት ኣብ ልብኻ እንተንቢርካዮ ኣሉታዊ ሳዕቤን ክህልዎ እዩ። ኣብ ልብኻ እንድሕር ኣዋሂልካዮ ሕማቕ እዩ። እቲ ዝበሃለካ ዘሎ ኩሉ በዚ ሰሚዕካ በዚ ከተውፅኦ ኣለካ። እንተ ብልብኻ ኣእቲኻዮ ከተሰላስሎ ጀሚርካ ከቢድ እዩ ንዓኻ፣ ቀሊል ኣይኮነን። መብዛሕትና ክርስትያናት ሕጂ ከምኡ ንኸውን ማለት እዩ። እቲ ብዛዕባና ዝበሃል ንሰምዖ ዘለፋታት ኩሉ ክንዲ ሰሚዕና ንቐልጢፍና ንጉሕፎ ወይ ንድርብዮ ከነስተንትኖ እንድሕር ጀሚርና ጽልዋ ክህልዎ እዩ፣ ኣሉታዊ ሳዕቤን ክህልዎ እዩ። ጭንቀት ክመጽእ እዩ፣ ስቓይ ክመጽእ እዩ። ሕጂ እዚ ናይ ዳዊት ህይወት ክንርኢ ኢና ማለት እዩ። ኣብ ቀዳማይ ሳሙኤል 21 ሕጂ ጥቕሲ 12 ክሳብ 15 ክንበልኩም እየ። ዳዊት ድማ ነዚ ዘረባ እዚ፣ ነዚ ዝበልዎ ማለት እዩ፣ ነዚ ዘረባ እዚ፣ እዚ እንድዩ፣ እዚ እንድዩ እቲ ዳዊት ዝብሎ ነበሩ። እቲ ሳኦል ሽሑ፣ ዳዊት ከዓ እልፉ፣ እልፉ ዝበሃል ዝነበረ ሲ፣ እዚ ዶ ኣይኮነን ኢሎም ነቲ ንጉስ ምስ ነገርዎ፣ እዚ ነገር እዚ ዳዊት ኣብ ልቡ ምበልዎ፣ ሕማቕ ገይሩ ኣብ ልቡ ምንባሩ ንኣኪሽ ንጉስ ጋት ከዓ ኣዝዩ ፈርሆ። ስለዚ ኣብ ልቡ ስለ ዘንበረ ሕጂ ከምኡ ርእይዋ ነብሱ ዳዊት ማለት እዩ። ሕጂ እዚኣ ከምኡ ርእይዋ ነብሱ ሕጂ። ስለዚ እቲ ብዛዕባኻ ዝውረ ዘሎ እንድሕር ከምኡ ከተሰላስሎ ጀሚርካ ንገዛእ ርእስኻ እውን ከተንእሳ ክትጅምር ኢኻ። ንርእስኻ እውን ንስኻ ከምቶም ሰብ ዝርኢኻ ክትርኢ ክትጅምር ኢኻ ማለት እዩ። ፈርዩ ሕጂ። ድፍራህ ዝነበረ ክፈርህ ጀሚሩ ሕጂ። ኣብ ቅድሚኦም ከዓ ሃለዋቱ ለወጠ። ኸላስ ተዳሂሉ ሕጂ። ተዳሂሉ ሕጂ። ከምኡ የጋጥም እዩ። ተዳሂሉ ሕጂ። ኣብ ኢዶም ድማ ከም ዕቡድ ኮነ። ምኽንያቱ ኩሎም ሕጂ ክስዕቁሉ ከባጭውሉ እዮም። ኸላስ ከምዚ እንድሕር ክፈርህ ጀሚሩ፣ ሃለዋቱ ክልወጥ እንድሕር ጀሚሩ፣ እንታይ ኮይኑ ሕጂ? ከም ዕቡድ ኮይኑ ይብለና ኣሎ። ንመዓጹ እቲ ደገ እውን ሓንፈጦ። ሕርቃን መጺኡ ሕጂ። ዓቕሊ ጽበት መጺዎ ማለት ሕጂ። ልዛዩ ከዓ ብጭሕሙ ጀበብ ይብል ነበረ። ኸላስ ኮምፕሊትሊ ሕጂ እንታይ ከም ዝብል ዘሎ፣ እንታይ ከም ዝገብር ዘሎ ኣይፈልጥን ኮይኑ። ኣብ ከም ደረጃታት እውን ትበጽሕ ኢኻ። ምኽንያቱ እቲ ዝውረ ብዛዕባኻ፣ እቲ ዘለፋ ብጣዕሚ ክፉእ እዩ። ብጣዕሚ ሕሱም ዝኾነ ዘረባ ይዝረብ እዩ። እዚ ነገር እዚ ግን እግዚኣብሔር ርድኣኒ ክትብል ኣለካ። ምኽንያቱ ኣምላኽ ከምኡ ኣይኮነን። ምስ ዳዊት እዩ ዘሎ ኣምላኽ። ዳዊት ግን ነዚ ነገር ክርኢ እዩ ዝሓር ጸኒሑ። ነዚ ነገር እዚ ክሳብ ዘይረኣዮ ግን ከምዚ ዓይነት ግብረ መልሲ የርኢ ኣሎ ዳዊት። ንሱ ከዓ እንታይ እዩ? ሃለዋቱ ተለዊጡ ኣብ ኢዶም ከም ዕቡድ ኮነ ይብለና ኣሎ። ንማዕጾ እቲ ደገ እውን ሓንፈጦ፣ ልዛዩ ከዓ ብጭሕሙ ጀበብ ይብል ነበረ። ሽዑ ኣኪሽ ንገላዉ፣ "እንሆ ሰብኣይ እዚ ዕቡድ ምዃኑ ትርእይዎ ኣለኹም፣ ስለምንታይ ናባይ ኣምጻእኩምዎ?" ርኢኹሞ እንዲኹም? ሕጂ ሽዑ ኸላስ እቶም ንስኻ ትዛረቦም ነበርካ፣ ንስኻ ትጽልየሎም ነበርካ፣ ንስኻ ትድግፎም ነበርካ፣ ተበርትዖም ነበርካ፣ እግዚኣብሔር ብኣኻ ገይሩ ብዙሕ መልእኽታት ዘመሓላለፈ፣ ሽዑ ጸላኢ ኩሉ ግዜ ኣብ ውግእ ስለ ዘሎ ምሳኻ ኣንጻርካ፣ እስኻ እውን ንገዛእ ርእስኻ ብዛዕባኻ ሕማቕ ክውረ ምስ ጀመረ፣ ነቲ ሕማቕ ዝውረ ዘሎ ከተሰላስሎ ኣብ ልብኻ ከተንብሮ ምስ ጀመርካ፣ ሰባት ሽዑ ወይ ከዓ ንስኻ ሽግር በዚሑካ ካብትን ናብትን ክትብል ከለኻ ክግልበጡኻ ምስ ጀመሩ፣ ንስኻ እውን ንገዛእ ርእስኻ ከምኡ ክትሪኦ ምስ ጀመርካ ንነብስኻ፣ ድሕሪኡ ኣይረሓቐልና ይብሉኻ ማለት እዩ። እቶም ዝደልዩኻ ዝነበሩ፣ ዝሕጎሱ ዝነበሩ ህላዌኻ ረሓቐልና ይብሉኻ ማለት እዩ። ሰብ ይግልብጥብጥ እዩ ዝብል። ሰብ ይጠልም እዩ፣ እግዚኣብሔር ግን ኣይጠልም። ሃሌሉያ። እግዚኣብሔር እሙን እዩ። ሃሌሉያ። የሱስ ሕያዋይ ጓሳይ እዩ። የሱስ እሙን እዩ። ኣይጥንጥንን እዩ ንሱ። ኣይሓድገካን ዕሽው ከቶ ይብለካን። ሰብ ከ እንታይ ክገብረኒ? ሰብ ከ እንታይ ከይገብረኒ? ካብ መን ኢኻ ትፈርህ? ሃሌሉያ። ንሱ ይሓድገካን ዕሽው ከቶ ኣይክብለካን ኢሉ እዩ እሞ፣ ሰብ ከ እንታይ ክገብረኒ? ካብ መን ኢኻ ትፈርህ? በል ትብል ኣለካ። ሃሌሉያ። ካብ ሰብ ኣይትፍራህ። ሰብ ንገዛእ ርእሱ ኣብ ሕማቕ ኩነታት ከሎ ባርያ ስለ ዝኾነ እዩ ከምኡ ዘምጽእ ዘሎ ንዳዊት ዝብሎ ዘሎ። ስለዚ ንስኻ ግን ስራሕ ኣምላኽ ስለ ትሰርሕ ዘለኻ፣ ከምዚ ሽግራት ክመጸካ እንከሎ ብኣምላኽ ትባዕ፣ ሓይሊ ካብ ኣምላኽ ተዓጠቕ። ኣብ ቅድመይ ክዓብድ ዘምጻእኩምለይሲ ዕቡዳት ዶ ስኢነ እየ? ከምዚ ገይሮም ንዳዊት ሕጂ። እዚ ዶ ናብ ቤተይ ይኣቱ? በሎም። ኩነታት ክኸፍኣካ እንከሎ፣ ሃለዋትካ ክልወጥ ከሎ፣ ናብራ ክሓስም ከሎ፣ ብኣኻ ከመይ ገይሮም ብዙሓት ከም ዘይተጸናንዑ፣ ንስኻ ንብዙሓት ከም ዘይረዳእካ፣ ኩነታት ክግልበጠካ እንከሎ እዩ ዘርኢ ዘሎ። ሕጂ ዕቡዳት ዶ ስኢነ እየ? እዚ ዶ ናብ ቤተይ ይኣቱ? መእተዊ ክስእን ከለኻ፣ ርሓቐልና ክብሉኻ እንከሎ ኩሎም ሰባት እዩ ዘመልክት እዚ። እግዚኣብሔር ግን ኣይሓድግን። ሃሌሉያ። ኣይጥንጥንን እዩ፣ ዕሽውን ኣይብልን እዩ። ሃሌሉያ። የሱስ ጎይታ እዩ። በቲ ዝወሰንካዮ ውሳኔ ሰባት እንታይ ጌርናካ ክብሉ እዮም። ምኽንያቱ ንስኻ ዝወሰንካዮ ውሳኔ ሽግር ከምጽእ ከሎ እንታይ ጌርናካ እዮም ዝብሉኻ። ምኽንያቱ ንሶም ከምኡ እንታይ ጌርናካ ማለት ኩነታትና እምበር ከፊኡ ብሰንክኻ እዮም ዝብሉኻ ማለት እዩ። ኣነ ንሕናስ እንታይ ገበርና? ዘመድካ ዘበለ፣ ቀረባኻ ዘበለ፣ ዓርክኻ ዘበለ ሰላም ተሳሚዕካ ዘይትነብር ይብሉኻ ማለት ብሓጺሩ። ከምዚ ዝገበርካ እኳ እዩ ከምዚ መጺእና ዘሎ ይብሉ ሕጂ። ትም ኢልካ ተሳሚዕካ ዘይትነብር እንታይ ኣምጺእዎ ከምዚ ትብል ይብሉኻ ማለት እዩ። እንታይ ይብለና ኣሎ? በቲ ዝወሰንካዮ ውሳኔ ይብለኩም ኣለኹ ኣነ፣ ሰባት እንታይ ጌርናካ ክብሉኻ እዮም። ካብቲ ክመጾም ዝኽእል ስለ ዝፈርሁ እዮም ክብሉ። ኩሎም ከድሓርሕሩ እውን ይኽእሉ እዮም። ቀዳማይ ሳሙኤል 22 ከምዚ ይብለና፣ ዳዊት ድማ ካብኡ ኸይዱ ናብ በዓቲ ኣዱላም ሃደመ። ኣሕዋቱን ብዘለዎ ቤቱን ቤት ኣቦኡን እዚ ምስ ሰምዑ ኸኣ ናብኡ ወረዱ። ሕጂ እንታይ እዩ? ብሰንኪ እዚ ወድና ሽግር መጺእና ዘሎ እዮም ዝብሉ ሕጂ። ፈሪሆም እዮም ካብቲ ንጉስ ሕጂ። ፈሪሆም እዮም ካብቲ ንጉስ። ኩሎም ጭኑቓት ሰብን ኩሎም ሰብ ዕዳን ኣጥፍኣና ኢሎም ሕጂ። ዳዊት ከምዚ ገይሩ፣ ንሕና ኸኣ ብሰንኪ ዳዊት ዝገበሮ ምስ ንጉስ ዝገበሮ የብሉን ዳዊት። እቲ ንጉስ ጥራይ ቀኒእሉ፣ እቲ ንጉስ ጥራይ ጸሊእዎ፣ ፈሪሁ እምበር ዳዊት ሕማቕ ዝገበሮ የብሉን፣ ዝበደሎ የብሉን፣ ዝኣበሰ የብሉን። ኩሎም ጭኑቓት ሰብን ኩሎም ሰብ ዕዳን ኩሎም ነፍሶም እተመረረት ሰብን ናብኡ ተኣከቡ። ኣብ ልዕሊኦም ድማ ሓለቓ ኾነ። ኣስታት 400 ሰባት ከኣ ምስኡ ነበሩ። ካብኡ ድማ ዳዊት ናብ ሚጽጳ ናብ ሞኣብ ከደ። ንንጉስ ሞኣብ ከኣ ኣምላኽ ዝገበረኒ ክሳዕ ዝፈልጥሲ በጃኻ ኣቦይን ኣደይን ምሳኻትኩም ክኾኑ ይምጽኡ በሎ። ኣቦኡን ኣዲኦምሲ ምስኡ ደው ክብሉ ዘይኮኑስ ይሃድሙ እዮም ዘለዉ፣ ፈሪሆም እዮም ዘለዉ። ስለዚ ወለድኻ እውን ክፈርሁ ይኽእሉ እዮም። በቲ ንስኻ ዝገበርካዮ ክፈርሁ ይኽእሉ እዮም። ውሕስነት ዘይብልና ኮይንና እምበር ሕጂ ብሰንክኻ ንስኻ ዝኣጎድካዮ ሓዊ፣ ንስኻ ዝገበርካዮ እኳ እዩ ከም ዝበጽሓና ዘሎ ክብሉ ይኽእሉ እዮም። ስለዚ ዳዊት ከኣ ኸላስ እቲ ጉዳይ ናይ ውሳኔ ጉዳይ እዩ። እሶም ከምኡ ክውስኑ ይክእሉን እዮም። ንሄለኩም ኢልዎም። ሕጂ እቲ ንሄለኩም ባል ሕጂ ግን ስለ ዝሓልየሎም ምስቲ ንጉስ ክዛረብ። ናብ ቅድሚ ንጉስ ሞኣብ ድማ ኣምጾም። ክሳዕ እተን ዳዊት ኣብ እምባ ዝነበረለን መዓልታት ከኣ ምስኡ ተቐመጡ፣ ምስቲ ንጉስ ተቐሚጦም። በይኑ ዳዊት ኮይኑ ማለት እዩ። ኣድሓርሒሮም፣ ዋላ ኣዱ ከይተረፈ ካብኡ ኣድሓርሒሮም፣ ሓለዋ ደልዮም። ወድና ይጠቕመናን ተባሂሉ፣ ሕጂ ወድና ሽግሪ ዘምጻልና ተባሂሉ። ስለዚ ከነስተውዕል ኣለና። እቲ መንገዲ ጉዕዞ ናይ ክርስትና፣ ናይ ንክርስቶስ ምኽታል፣ እትውስኖ ውሳኔታት ነቲ ድምፂ ኣምላኽ ሰሚዕካ ትኽተሎ። ሰባት ክፈርሁ ክእሉ እዮም፣ ከድሓርሕሩ ካባኻ እውን ይኽእሉ እዮም። ብኸምኡ ኣብ መዝሙር ዳዊት 27 ጥቕሲ 10 ከምዚ ኢሉ ዳዊት፣ "ኣቦይን እኖይን እኳ እንተዝጥንጥኑኒ፣ ኣቦይን ኣደይን እኳ እንተዝሓድጉኒ፣ እግዚኣብሄርሲ ይእርንበኒ እዩ።" ሃሌሉያ። "እግዚኣብሄርሲ ይሓልየለይ እዩ፣ እግዚኣብሄርሲ ይሕልወኒ" ኢሉ። ንሶም ዋላ ካባይ እንተረሓቑ፣ ንሶም እውን ካባይ ፈሪሆም ካልእ ነገር፣ ካልእ መጸግዒ እንተደለዩ፣ ኣነ ግና ይብል ኣሎ ማለት እዩ። ስለዚ እግዚኣብሄር ግን ይሓልየለይ፣ እግዚኣብሄር ግን ይሕልወኒ፣ ይእርንበኒ ኢሉ ማለት እዩ። ካልእ ኩነታትካ ከም ዘለዎ ኮይኑ፣ ሕጂ መብዛሕትና ኣመንቲ፣ መብዛሕትና እንታይ ኢና ንርኢ? እግዚኣብሄር ህላዊኡ ብዝረጋገጸልናሲ ኩነታትና ክቕየር ከሎ ኣምላኽ ከም ዘለዎ ብስምዒት ኣይኮነን። ህላወ ናይ ኣምላኽ ብእምነት እዩ። ህላወ ናይ ኣምላኽ ንፈልጦ። እምነት ከኣ ምርኣይ ኣይኮነን። ስለዚ ኩነታትካ ኣይኮነን እምነት፣ ልዕሊ ኩነታት እዩ እምነት። ሃሌሉያ፣ የሱስ ጎይታ እዩ። ስለዚ ኩነታትካ ከም ዘለዎ ኮይኑ ኣምላኽ ህላዊኡ ምሳኻ እዩ። ህላወ ኣምላኽ ምሳኻ የረጋግጽ እዩ። ኩነታትካ ከም ዘለዎ ኮይኑ ህላወ ኣምላኽ ምሳኻ እዩ። ስለዚ ኣብ ህላወ ኣምላኽ ዕረፍ። ዘድልየካ ዘሎ ህላወ ናይ ኣምላኽ፣ ንሱ ከኣ ብኩነታት ኣይቅየርን እዩ። ንሕና ግን ኩሉ ግዜ እንታይ ኢና ንብል? ጽቡቅ ክስምዓና እንከሎ ህላወ ናይ ኣምላኽ ነስተውዕል። ጽቡቅ እንተዘይስምዓና ኣልዩ፣ ኩነታት ሕማቕ ኣልዩ ግን ኣምላኽ የሎን ምሳይ ትብል ማለት እዩ። ኣይኮነን። እግዚኣብሄር ንዳዊት ኣይሓደጎን፣ ኣይሓደጎን። ሃሌሉያ። ስራሕ እዚ ኩሉ፣ በዚ ኩሉ ክሓልፍ ከሎ እግዚኣብሄር ምስኡ እዩ ዘሎ። ስለዚ ኩነታትካ ከም ዘለዎ ኮይኑ፣ ምኽንያቱ ነቲ ኩነታትካ ኣምላኽ ኣይፈጠሮን። ነቲ ኩነታት ብዝተፈላለየ መንገዲ ይፍጠር ኣሎ። ሰባት መርገጺኦም ነቲ ሓቂ ብምጉሳዮም ድምፂ ናይ ኣምላኽ ንሰምዑ፣ ናይ ሰይጣን ዝሰምዑ ድልየት ኣሎ፣ ትምኒታት ኣሎ፣ ምስቲ ፍቓድ ኣምላኽ ዝጻረር። እግዚኣብሔር ከኣ ፍቓዱ ክገብር ከሎ በቲ ንድምፁ ሰሚዑ ዝእዘዞ እዩ ዝገብር። ስለዚ ኣብዚ ክላሽ ኣሎ። ኣብዚ ክላሽ ክህሉ እንከሎ ግን እግዚኣብሔር ኣይኮነን ነቲ ወሊድ ዘምጽእ ዘሎ፣ እግዚኣብሔር ኣይኮነን ነቲ ስቅያት ዘምጽእ ዘሎ። እግዚኣብሔር ኣብ ማእከል እቲ ስቅያት ምስ ደቁ ኣሎ፣ ምስ ውሉዱ ኣሎ። ሃሌሉያ፣ የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ኩነታት ከም ዘለዎ ኮይኑ ኣምላኽ ህላዌኡ ምሳኻ እዩ። ስራሕ ኣምላኽ እውን ክትሰርሕ ትኽእል ኢኻ። ስለዚ ንሕና ኸኣ እንታይ ኢና ንብል? ናይ እግዚኣብሔር ስራሕ ክንሰርሕ እንተ ደኣ ኮይና ገለ ጽቡቕ ክስምዓካ ኣለዎ ወይ ጽቡቕ ኩሉ ክመልኣልካ ኣለዎ? ኖ፣ እግዚኣብሔር ብኣኻ ክሰርሕ ኩነታትካ ክቕየር ኣየድልዮን እዩ። ስራሕ ኣምላኽ ኣብ ዘለኻዮ ብዘየገድስ ኩነታትካ ክትሰርሕ ትኽእል ኢኻ። እዚ ኸኣ ኣብቲ ህላዊኡ ምስ ትዓርፍ፣ ህላዊኡ ምስ ትርዳእ ድምፁ ክትሰምዕ ትኽእል ኢኻ። የለን ኣምላኽ ምሳይ እንተልካ ኣብ ዘለኹ ኩነታት ግን ድምፁ ከመይ ጌርካ ትሰምዖ? ኩነታት ሰይጣን ከኣ ኣብዚ ነዚ ቦኮ እዚ ይጥቀም። ንስኻ እንድሕር ኣምላኽ ሓዲግኒ እዩ፣ እቲ ኩነታተይ ሕማቕ ስለ ዘሎ እግዚኣብሔር ምሳይ ተዝህሉ ነይሩ ከመይ ገይሩ ከምዚ ዘጋጥመኒ እንድሕር ክትብል ጀሚርካ ክትሰርሕ እውን ኣይትኽእልን ኢኻ ስራሕ ኣምላኽ። ኣምላኽ ግን ከምኡ ከም ዘይኮነ በዚ ሎማዓንቲ ክትምሃር ይምዕደካ ኣሎ ማለት እዩ። መንፈስ ቅዱስ ይነግረካ ኣሎ። ስለዚ ኩነታትካ ከም ዘለዎ ኮይኑ ህላዌኡ ኣምላኽ ምሳኻ እዩ። ህላዌ ኣምላኽ ኣይፍለየካን እዩ። ስራሕ ኣምላኽ እውን ክሰርሕ ትኽእል ኢኻ። የሱስ ጎይታ እዩ። ኣምላኽ ኩነታት ኣየድልዮን ንክሰርሕ፣ ንሱ ልዕሊ ኩነታት እዩ። ንዓኻ እውን ልዕሊ ኩነታት ከንብረካ ይኽእል እዩ። ሃሌሉያ። ኣብ ማእከል ኩነታት ኮይንካ እውን ንዑ ከተምልኽ ከተመስግን ትኽእል ኢኻ። ጸላኢ ግና ካብ ምህዳን ኣየቋርጽን። ኣብዚ ከምዚ እንዳበልካ ከለኻ እንዳሰራሕካ ጸላኢ እኮ እዚ ኻን ገዛእ ርእሱ ምልክት እዩ። ካብ ምህዳን ንዓኻ ኩሉ ግዜ ኣንጻርካ ካብ ምስራሕ ኣየዕርፍን እዩ። ንምንታይ እዩ? ንስኻ ኣምላኽ ምሳኻ ከም ዘሎ ንሱ ይፈልጥ፣ ጸላኢ ይፈልጥ እዩ። እቲ ዘሕዝን ግን ህዝቢ ኣምላኽ ህላወ ናይ ኣምላኽ ኣይፈልጥን። ብኩነታት ንቕይዶ ንህላወ ናይ ኣምላኽ። ኖ፣ ሰይጣን ይፈልጥ እዩ። በዚ እምበኣር ንዓና ከደንቁረና ዝደሊ ነቲ ኩነታት፣ ኣብቲ ኩነታት ከነተኩር እዩ ዘለና። ንሕና ክንዲ ናብ ኣምላኽ ነተኩር፣ ክንዲ ናይ ኣምላኽ ኩሉ ግዜ ምሳና ከም ዘለዎ ነስተውዕል፣ ንኸይነስተውዕል እቲ ኩነታት ይፈጥር እሞ ንሕና ሽዑ ኣእምሮና እንተ ደይሐዲስና ኣይንልወጥን ማለት እዩ። እንድሕር ዘይተለዊጥና ካብ ፍቓድ ኣምላኽ እንታይ ምዃኑ ክንፈልጥ ኣይንኽእልን ኢና። ሃሌሉያ። ስለዚ ካብዚ ተነሳሕ። ተነሳሕ ማለት ሓሳብካ ሕድሶ፣ መታን ክትልወጥ። ንሕና ነቲ ፍቓድ ኣምላኽ ትፈልጦ። እግዚኣብሔር ኣይክሓድገካን እዩ። ኩነታት ብዘየገድስ፣ ኩነታት ብዘየገድስ ከኣ እስኻ ስራሕ ኣምላኽ ክትሰርሕ ኢኻ። ክብሪ ንኣምላኽ ይኹን። የሱስ ጎይታ እዩ። እንታይ ብለና ኣብዚ ቀዳማይ ሳሙኤል 23 ካብ ጥቕሲ 1 ክሳብ 2 ከንብበልኩም እየ። ንዳዊት ድማ፣ "እንሆ ፍልስጤማውያን ንቅዒላ ይዋግእዋ ኣዕውዲ እውን ይወሩ ኣለዉ ኢሎም ነገሩ። ዳዊት ነጊሮም፣ እዚ ሪፖርት፣ እዚ መልእኽቲ እዚ ኣምፂኦምሉ። ሽዑ ዳዊት ነዞም ፍልስጤማውያን ዶ ክዋግኦም ክኸይድ ኢሉ ንእግዚኣብሔር ጠይቆ። ሃዲሙ እንዲ ዘሎ፣ ኣብ ምህዳም ዘሎ ሰብ ንእግዚኣብሔር ይሓቶ ኣሎ። ሃሌሉያ። ስለዚ ኣብ ኩነታት ከለኻ ብዘየገድስ ሕማቕ ይምስል፣ ብመለክዕ ሰባት ካሊእ ይምስል። ኣበይ ኣለኻ? ከመይ ጌርካ ከምዚ ሰባት ኮይኑ ዝብሉ፣ ከምዚ ኩነታት ከሎ ከመይ ጌርካ ሳለ? ኖ። እግዚኣብሔር ኣብ ዝኣተኻዮም ክኣቱ እዩ ምሳኻ። ክሳብ መወዳእታ ዓለም ምሳኻትኩም እየ ኢሉ። ስለዚ ምሳኻ እዩ። ምሳኻትኩም እየ ዝበለ ኣምላኽ፣ ኣይፍለየኩም እየ ዝበለ ኣምላኽ፣ ዝፀዋዕካ እንከሎ ክፍለየካ ኢሉ ኣይኮነን። ስለዚ እንታይ ብሎ ኣሎ? ይሓትት ኣሎ። ክዋግኦም ክኸይድ ኢሉ ንእግዚኣብሔር። እግዚኣብሔር ከዓ ንዳዊት፣ "ኪድ ንፍልስጤማውያን ተዋጊእካ ንቅዒላ ኣድሕና" በሎ። ሃሌሉያ። ኪድ ይብሎ ኣሎ እግዚኣብሔር። ስለዚ ረእይዎ እቲ ህላወ ናይ ኣምላኽ። ኣብቲ ግን የላግፁ ነይሮም፣ ይንዕቅዎ ነይሮም፣ ይሃድም ኣሎ፣ ይጠሚ ኣሎ። ስለዚ ሎማዓንቲ ትንሳኤ ይኹነልካ፣ ሓራ ምውፃእ ይኹነልካ። ጠምየ ስለ ዘለኹ ኣምላኽ የልቦን፣ ወይ ሕማቕ ሸጊሩ ስለ ዘሎ፣ ወይ ከም ስለ ዘለኹ እዚ ኣምላኽ እንታይ እዩ? እዚ እግዚኣብሔር ዘይምልሰለይ። እግዚኣብሔር መልሲ ናቱ ህላዊ እዩ ምሳኻ። ሃሌሉያ። ድምፁ ክትሰምዕ ከለኻ ስራሕ ክሰርሕ፣ ስራሕ እናሰራሕካ ከዓ ንዓኻ እቲ ካልእ ዘድልየካ ሲ ኣይከስኡንን እዩ። ምኽንያቱ ቅድም መንግስቱን ጽድቁን ድለዩ፣ እቲ ካልእ ኩሉ ክውስኸልኩም እዩ። ስለዚ በቲ ዝውስኽ ኣይትጨነቕ። መንግስቲ ኣምላኽን ጽድቁን ጥራይ ኣተኩርካ ኣብኡ ይኹን። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ኪድ ንፍልስጤማውያን ተዋጊእካ ንቅዒላ ኣድሕና በሎ። ቁጽሪ 7፣ 8 ኣብኡ ቀዳማይ ሳሙኤል 23 እንታይ ይብለና? ንሳኦል ድማ ናብ ቅዒላ ከም ዝኣተወ ነገርዎ። ሳኦል ከኣ ናብታ ማዕጾ መሸጎርን ዘለዋ ከተማ ኣትዩ ተዓጽዩ እዩ እሞ ኣምላኽ ኣብ ኢደይ ኣሕሊፉ ሂቡኒ እዩ በለ። ስለዚ ኩነታትካ ሰባት መዝሚዞም እውን እግዚኣብሔር ኣጥፊእዎ እዩ፣ የጥፍኦ እዩ ዘሎ፣ ይቐስፎ እዩ ዘሎ ኢሎም ሕጂ እያ እታ ሰዓት ክብሉ ይኽእሉ እዮም። ስለዚ ሰይጣን ካብ ምህዳን ኣይቋረጽ፣ ግን ግስ ኣምላኽ ይመጽእ። ሕጂ በዓሉ ሳኦል ኣምላኽ ዘየሎ ምስኡ ከም ኣምላኽ ዘሎ ገይሩ እዩ ዝቆጽራ ዘሎ ምስኡ። ሳኦል ድማ ንዳዊት ንሰቡን ክኸቦም ንብዘሎ ህዝቢ ክዋግኡ ናብ ቅዒላ ክወርዱ ኣወጀሎም ይብለና። ስለዚ ካብ ምህዳን ኣይዓርፍ፣ ጸላኢ ኣይሓድግን እዩ፣ እግዚኣብሔር ከኣ ኣይሓድግን። ሃሌሉያ። ካብቲ ብዓለም ዘሎ ኣባኹም ዘሎ ጎይታ ይዓቢ። ኣባኻ ዘሎ ጎይታ ይዓቢ። ኣባኻ ዘሎ ጎይታ ይዓቢ። ኣብኡ ተወከል። ንሱ ይሓድገካን ዕሽም ከቶ የብለካን እዩ። ኩነታት ኣይትርአ። ኣብቲ ኩነታት ክልወጥ፣ መታን ከተገልግል ኩነታት ክልወጠልካ ወይ መታን ከተገልግል ኩነታት ክልወጠልካ ኣይትጸበ፣ ኣይትጸበ። እግዚኣብሔር ልዕሊ ኩነታት እዩ። እግዚኣብሔር ንኩነታት ኣይፈጠሮን፣ ኣብቲ ኩነታት ግን ምሳኻ ኣሎ። ሃሌሉያ። እሱ ጎይታ እዩ። ምኽንያቱ ጸጋ ይኣኽለካ፣ ሓይሊ ምድኻም ትፍጸም ዝበለ ኣምላኽ እዩ ዘለና። ስሙ ይባረኽ። ካልእ ከዓ ሓለዋ ኣምላኽ ኣብዚ ድማ መሪሕነትን መንፈሱን ድምፁን የድሊ። ነቲ ሓለዋ ኣምላኽ ንስኻ ክትሪኦ እንታይ የድልየካ? መሪሕነት መንፈስ ቅዱስ፣ መንፈስ ቅዱስ ክትምራሕ ድምፁ ክትሰምዕ የድልየካ። ኣንተ ወይ ሓቲትዎ ኪድ ኢልዎ። ሕጂ ከዓ መሊሱ ካልእ ምስ ሰምዐ ከዓ፣ ስለዚ ሓንሳብ ኢልኒ ኢልካ ኣምላኽ፣ ኣምላኽ ኢሉካ እወ፣ ገለ እንተልዩ ከዓ ተመለስ ኣብኡ ተዛረብ። ምኽንያቱ እግዚኣብሔር ምሳኻ ዝደልዮ ዘሎ ኮሚኒኬሽን ኩሉ ግዜ እዩ። ዝምድና፣ ሕብረት፣ ዝርርብ እዩ ምስ እግዚኣብሔር። ምኽንያቱ ንስኻ ክሳብ ክንደይ ምስ ኣምላኽ ትመላለስ፣ እቲ ዕቤትካ ብኸምኡ እዩ ዝኸይድ። እቲ ምስ ኣምላኽካ ምዝራብ፣ እቲ ብኣምላኽ ምምራሕ ብዘይ ዕረፍቲ ቀጻሊ እዩ። ምኽንያቱ ንስኻ ህይወት ስለ ዘለካ፣ እቲ ህይወት ናይ ኣምላኽ እዩ። እንታይ ኢሉ ዳዊት ስለ ዝሰምዐ እንታይ ኢሉ ሽዑ ጥቕሲ 11፣ ከምቲ ባርያኻ ዝሰምዖ ሰሚዑ። ሳኦል ዶ ክወርድ እዩ? ሕጂ ምርግጋእ ዘለኻ ኣምላኽ ሰሚዕካ ከተረጋግፅ እውን ትኽእል ኢኻ። ገለ እንተ ከመይ እዚ ኣምላኸይ ክትብል፣ እዚ እቲ ሪሌሽንሺፕ ዝበሃል ጀንዊን ዝኾነ ሓቀኛ ዝኾነ ዝምድና ምስ ኣምላኽ እዚ እዩ። ሳኦል ክወርድ እዩ፣ ክወርድ እዩ። ሰብ ቅዒላ ኸ ኣሕሊፎም ዶ ኣብ ኢዱ ክህቡኒ እዮም? ወእግዚኣብሔር ኣምላኽ እስራኤል በጃኻ እዚ ንባርያኻ ኣፍልጦ፣ ግለጸለይ፣ ኣብርሃለይ፣ ከምዚ ይሰማዕ ኣለኹ። ክወርድ እዩ ንዓይ ክሕዘኒ። እቶም ዓዲ ኸ ኣሕሊፎም ክብኒ እዩ፣ ከሕልፍዎ እዮም፣ ኣሕሊፎም ክህብዎ እዮም። ከምኡ እዩ። ክጠልመካ ይኽእል እዩ። ኩሉ ሰብ ኩነታት ምስ ቀየረ ይጠልመካ እዩ። ኣብቲ ደልዲልካ፣ በርቲዕካ፣ ሓይልካ፣ ኩነታት ጽቡቕ ከሎ ኩሉ ሰብ ምሳኻ ክመስለካ፣ ስለ ናእዳ ዝረኣኻ ከምኡ ክመስለካ ይኽእል እዩ። ግን ኩነታት ክቕየር ከሎ ሰብ ኩን ክግልበጠካ ይኽእል እዩ። ሓደ ግን ኣሎ፣ ኩሉ ግዜ እሙን ዝኾነ ኣምላኽ፣ እሱ ኸዓ የሱስ ክርስቶስ፣ ብስጋ ዝተገልጸ ኣምላኽ። ክብሪ ነቦ ይኹን። ሃሌሉያ። ንሱ ኣይሓድግን እዩ። ንሱ ዕሽሽ ኣይብልን እዩ። እንታይ ብለና ኣሎ ኣብዚ? እግዚኣብሔር ከዓ እወ ክወርድ እዩ በለ። እወ ክወርድ እዩ ይብል ማለት እዩ። ሕጂ እውን ዓንተ ወይ ኪድ ኢልዎ ነይሩ፣ ሕጂ ከዓ እወ ክወርድ ይብሎ ኣሎ። ዳዊት ድማ ሰብ ቅዒላ ኸ ንኣይን ንሰበይን ዶ ኣሕሊፎም ኣብ ኢድ ሳኦል ክቡን እዮም በለ። እግዚኣብሔር ከዓ እወ ኣሕሊፎም ክቡኻ እዮም በለ። ሃሌሉያ፣ የሱስ ጎይታ እዩ። እዚ እዩ። ነዚ ኢና ተዓዲልና ንሕና፣ ነዚ ድምፂ ክንሰምዕ፣ ዕረፍቲ ክንረክብ፣ ሓለዋ ናቱ፣ ቀፅሪ ናቱ ብኸምዚ እዩ ዝሕሎ እግዚኣብሔር፣ ብኸምዚ እዩ ዝሕልወና። ስለዚ ሎማዓንቲ ኣዒንትኩም ክኽፈት፣ ምስትውዓልኩም ክኽፈት ብስም የሱስ ጽልኹ። ካልእ እቲ ፃውዒትን ዕዮን ናይ ኣምላኽ ክኸውን ዓቕሊ የድሊ። እቲ ኣምላኽ ዝፀዋዓካ፣ እቲ ንዕዮ ዝፈለየካ ንኽትግበር ዓቕሊ የድሊ። ኣብዚ ዓቕሊ እውን ንስኻ ባህሪ ኣምላኽ ምፍላጥ የድልየካ እዩ። ክትፈልጥ ኢኻ፣ ክትመሃር ኢኻ ባህሩ እንታይ ምዃኑ። ምስ ግዜ ከምቲ ንስኻ መጀመርታ ክትወፅእ ከለኻ ዘይኮነስ፣ እንዳዓበኻ ክትከይድ ኢኻ፣ እንዳተረዳእካ ክትከይድ ኢኻ። ወረግ እቲ ንስኻ ዝነበረካ ሒደት ፍልጠት እንዳዓበየ፣ ወላ ጌጋ ዝነበረ እውን ሓሸምሸም የብሎ እዩ ኣምላኽ። ብዛዕባኡ ዝነበረካ ስእሊ ብልሽው እዩ መብዛሕትኡ። ንዑ የዕርዮ። ትኣምን ኣለኻ ኣብኡ፣ እዚ ትኣምኖ ዘለኻ ኣምላኽ ግን ኣብዚ ጉዕዞ እንዳገልገልካዮ ከለኻ ይምህረካ እዩ ንሱ። ንስኻ ቁኑዕ ዝመስለካ ነበረ የፍርሶ ካባኻ፣ ጎጉይ ዝኾነ፣ ካብኡ ዘይኮነ፣ ብልምድን ባህልን ዝጸንሐ የፍርሶ እዩ። ሃሌሉያ። ክብሪ ንኣምላኽ ንየሱስ ጎይታ። ስለዚ እንዳገልገልካ ትመሃር ኢኻ። ዕዮ ንኽሰርሕ እንዳተፈለኻ ከለኻ እንዳተማሃርካ ክትኸይድ። ብዙሓት ሰባት ከምኡ ዘይመስሎም ኣሎ። ኖ፣ እግዚኣብሔር ይሰርሓካ እዩ። ሓንሳብ መሊኤ ዝበሃል የለን። ኩሉ ግዜ ትመልእ ኢኻ። ኩሉ ግዜ ትመሃር ኢኻ። ተማሃራይ ኢኻ ኩሉ ግዜ። ወዲ መዝሙር ኢኻ ኩሉ ግዜ። እቲ ፃውዒት ንስኻ ስለ ዝገበርካዮ ኣይኮነን፣ ኣምላኽ ፀዊዑካ። እቲ ውህበት ከዓ ውህበት እዩ፣ ንስኻ ዝገበርካዮ ኣይኮንካን። ኣብቲ ባህሩ ተማቓሊ ባህሩ ክትከውን ንዑ ንኽትፈልጦ ግን ፕሮሰስ እዩ፣ ትዓቢ ብኡ። የሱስ ጎይታ እዩ። ቀዳማይ ሳሙኤል 24 ካብ ጥቕሲ 1 ከምዚ ይብለና። ምኽንያቱ ዓቕሊ የድሊ፣ ባህሩ ምፍላጥ የድሊ ኢልና። ጥቕሲ 1 ጀሚረ ክሳብ 4 ቅድም ከም በልኩ። ኮነ ኸዓ ሳኦል ደድሕሪ ፍልስጤማውያን ካብ ምስዓብ ምስ ተመልሰ፣ እንሆ ዳዊት ኣብ በረኻ ዔን ገዲ ኣሎ ኢሎም ነገርዎ። ኣለዉ ኩሉ ግዜ መበዛዛሕቲ ኣለዉ መብዛሕትኦም። ሕጂ ወላ ሕጂ እውን ከምኡ ብዙሓት ትርኢ ኢኻ። እቲ ናቶም ውሉድ ምዃኖም ኣይፈልጡን። ንፓስተር፣ ንፕሮፌት፣ ንገለ ንገለ ኢሎም ክግዝኡ ዝውዕሉ ሰባት ኣለዉ። ኣነ ምግዛእ ንሓድሕድካ ሕማቕ ኣይበልኩን፣ ጽቡቕ እዩ ምግዛእ ንሓድሕድካ። ግን እዚ ናይ ክለርጂ ለይቲ ዝበሃል፣ እቲ ገልጋሊ ተገልጋሊ ዝበሃል ሽግር የምጽእ ኣሎ። ኣነ ተገልጋሊ እየ እሞ ነዚ ከዓ ፍሉይ ቦታ ስዝቡ ኣነ ኣገልጋሊ ንሱ ኣነ ተገልጋሊ እየ ኢለ ሽዑ ሓደ ሰብ ካብቲ ንስኻ ኣገልጋሊ ኢልካ ቦታ ዝሃብካዮ ካልእ ዓይነት ሓሳብ እንድሕር ኣልይዎ ኮይኑ እሞ ንስኻ ኣገልጋሊ ኢልካ ዘቐመጥካዮ ሰብ ንዓኻ ኣብ ኣእምሮኻ ማለት እዩ ኣብ ርእስኻ ዘቐመጥካዮ ንሱ ብዛዕባ እቲ ሰብቲ ወይ ብዛዕባኡ ክነግረካ እንከሎ ከምዚ ገይርኒ ከምዚ ብሎ ንስኻ ነዚ ቦታ ዓቢ ቦታ ሂብካ ዝፀናሕካ ነዚ ኣገልጋሊ ንዓኻ ዝበልካዮ ንሱ ሕጂ ብዛዕባ እቲ ካልእ ንስኻ ዘይትፈልጦ ኣታክ ክገብሮ እንከሎ ጥራይ ይኮነስ ጉጉይ ስእሊ ሂቡ ንዓኻ ነቲ ጉጉይ ዝኾነ ስእሊ ንሱ ዘንብረልካ ዘሎ ከም ትኣምኖ ምስ ገበረካ ድሕሪኡ ንስኻ ከይተፈለጠካ ብዛዕባ እቲ ኩሉ ግዜ ኢኻ ክትስእል ትውዕል ማለት እዩ። ከምዚ እንድዩ ዝብል ንሱ ከምዚ እዩ ዋ ይብለካ። ሕጂ ንስኻ ሕጂ ከምኡ ትገብር ከለኻ ዝያዳ ንስኻ ተኣማኒ ትኸውን ዘለኻ ዝያዳ ንኣምላኽ ትሰርሕ ዘለኻ ኮይኑ ዝመስለካ። ሕጆም ከዓ ነቲ ንጉስ ዝገብሩ ዘለዉ እዮም። እንታይ ይብለና ኣሎ? ኮነ ከዓ ሳኦል ደድሕሪ ፍልስጤማውያን ካብ ምስዓብ ምስ ተመልሰ እንሆ ዳዊት ኣብ በረኻ ዔን ገዲ ኣሎ ኢሎም ነገሩ። ምኽንያቱ ኣረእይዎ ሕጂ ኣብዚ ሶሻል ሜድያ ኣረእይዎ። ኣነ ናይ ኩስቶ ኢሉ እቲ ሓደ ናቱ ጉጅለ ኣለዎ፣ እቲ ሓደ ከዓ ኣነ ናይ ኩስቶ ኢሉ። ስለዚ እቶም ኣብ ምስኡ ዘለዉ ፎሎወርስ እዮም ማለት እዩ ብሓፂሩ። ክንዲ ንክርስቶስ ተኸተልቲ ዝኾኑ ናይቲ ሰብ ተኸተልቲ ኮኑ እሞ እቲ ሰብ ምስ ካልእ ግርጭት ድሕር ፈጢሩ ነቲ ጉዳይ ብግሊ ባዕሎም እንታይ ኢሎም ክንዲ ዝምርምርዎ እሱ ስለ ዝበሎም ብናቱ መለክዒ ነቲ ካልእ ሰብ ይውንጅልዎ፣ ነቲ ካልእ ሰብ ገበነኛ ገብርዎ ጥራይ ዘይኮነሲ ብዛዕባ እቲ ካልእ ሰብ እውን ጸብጻብ ይመሓሉ፣ ነቲ ካልእ ሰብ ከዓ ይኹንኑ። ኣብዚ ከዓ ከምኡ እዮም ገይሮም ማለት እዩ። ብዛዕባ ዳዊት ኣሕሊፎም ንምሃብ ሓበሬታ ቀጻሊ ይቕልብዎ ኣለዉ ማለት እዩ። ሽዑ ሳኦል ካብ ብዘሎ እስራኤል እተሓርዩ 3,000 ሰብኣይ ወሲዱ ንዳዊት ትንሰቡን ኣብ ኣኻውሕ ጤለ በዱ ክደልዮም ከደ። ናብቲ ጥቓ መገዲ ዝነበረ ደንቤታት ኣባጊዕ ድማ መጸ። ኣብኡ ከዓ በዓቲ ነበረ። ሳኦል ድማ እግሩ ክኸድን ኣተወ። ዳዊትን ሰቡን ከዓ ኣብ ውሽጢ እቲ በዓቲ ተቐሚጦም ነበሩ። ሽዑ እቶም ሰብ ዳዊት እታ እግዚኣብሔር ነቲ ጸላኢኻ ጽቡቕ ኮይኑ ተራእየካ ክትገብሮስ እንሆ ኣነ ኣብ ኢድካ ክህበካ እየ ዝበለካ መዓልቲ እነሃ ሎሚ እያ ኢሎም። ስለዚ መዓልቲ ሕጂ እያ ኢሎም። ሕጂ እዚኦም ሕጂ ብስጋ እዮም ዝርእይዎ ዘለዉ፣ መንፈስ ኣምላኽ ኣይኮኑን። ጥራይ ንዳዊት ስለ ዝፈትዎ ሕጂ ከዓ እዚኣ ብልፅቲ ኣጋጣሚ ተፈጢራ ኣላ እዮም ዝርእይዎ ዘለዉ። ሕጂ ተጠቐመላ። ብዙሓት ሰባት ከምኡ ምኽራ እዮም። ሕጂ እያ፣ ሕጂ እንተነገርካ ድሕሪ ኣይትረኽባን ኢኻ ብልኻ ማለት እዩ። ዳዊት ድማ ተንሲኡ ቀስ ኢሉ ጫፍ ክዳን ሳኦል ቆረጸ። ንሶም ዝብሎ ዘሎ ቅተሎ፣ እሱ ግን ጫፍ ክዳን ሳኦል እዩ ዝቆርጥ ዘሎ። ጥበብ። ድሕሪ እዚ ግና ጫፍ ክዳን ሳኦል ስለ ዝቆረጸ ንዳዊት ልቡ ወቕዖ። ንሰቡ ድማ ንሱ ቅቡእ እግዚኣብሔር እዩ እሞ፣ ንሳኦል እዩ እዚ፣ ንጎይታይ ነቲ ቅቡእ እግዚኣብሔር ኢደ ናብኡ ዘርጊሐ እዚ ነገር እዚ ምግባርሲ እግዚኣብሔር ካባይ የርሕቆ። ከርሕቆ እዩ እግዚኣብሔር። ከምኡ ይገብር እግዚኣብሔር። እሲ ሕጂ እቲ ባህሪ ኣምላኽ ይርድኦ ኣሎ ሕጂ። ሃሌሉያ፣ የሱስ ጎይታ እዩ። ስለዚ እዚ ነገር እዚ የርሕቆ እዩ፣ ኣርሒቕዎ ከዓ ካብ ዳዊት። ኣይ፣ ከም ዘይገብር ገይርዎ። ምኽንያቱ ኣምላኽ ኣብ ከምኡ የለን፣ ኣብ ነፍሲ ምጥፋእ የለን እግዚኣብሔር። እግዚኣብሔር ከመይ ርኢናዮ ኣንተ ወይ ብሚካል ከመይ ገይሩ ኣብ ዘንቢል ገይሩ ከም ዝወረደ፣ ኣብቲ ከዓ ኣብ ስቱር ዝኾነ ቦታ ከም ተሓብአ፣ ከምዚ ገይሩ እግዚኣብሔር ሓለዋ ናቱ ዝገብር እምበር፣ ኣምላኽ ነቲ ናቱ ይሕልዎ እምበር፣ ነቲ ጸላኢ ክቐትል፣ ነቲ ጸላኢ ከጥፍእ ኣይኮነን ዝውዕል። ንሰብ ማለት እዩ ሓጺሩ። ንሰብ እዩ ዝብል ዘሎ ሕጂ። ንሰብ ኣብ ምቕታል እግዚኣብሔር የልቦን። እዚኣ ሕጂ ኣብ ባህሪ ናይ ኣምላኽ እንታይ ኢሉ ሲ፣ ነቲ ቅቡእ እግዚኣብሔር፣ እግዚኣብሔር ንዕኡ ቀቢእዎ ነይሩ። ኣነ ሕጂ ከምኡ ይገብር እዩ። ብመዓልቱ ክኸይድ እዩ ንሱ። ከልግስ እዩ። እግዚኣብሔር እቲ ዝበለና ክፍጽሞ እዩ ብሓጺሩ ዝብል። ሃሌሉያ፣ የሱስ ጎይታ እዩ። ምልክት ግን ክገብር እየ ይብል ኣሎ። ጸላኢ ሰላምን ህይወትን ንኸበላሹ ኩሉ ሳዕ ይጽዕር። ሰላም ናይ ሰባት፣ ህይወት ናይ ሰባት ኩሉ ግዜ ንኸበላሹ ይጽዕር። ኣባኻ ጥራይ ዘይኮነስ ነቶም ካልኦት ንዕኦም እውን ህይወቶም ይበላሸሎም፣ ሰላም የብሎምን። ሕጂ ንሰብ ኣብ ፍርሃትን ጭንቀትን ኩሉ ግዜ መሰንበረ እዩ። ሰብ ሕጂ ከም ዝፈርህ ይገብሮ። ንስኻ ሓንቲ ዘይሓሰብካሉ፣ ሕማቕ ዘይሓሰብካሉ፣ ከተጥፍኦም ዘይሓሰብካ። ዳዊት ማለት ሕጂ ንሱ ክቐትሉ ሓስብ የብሉ፣ ድሌት የብሉን ንሳኦል። ግን ሳኦል ኣብ ኣእምሮኡ ዘሎ ዳዊት እንተረኺቡኒ ከጥፍኣኒ፣ ክቐትለኒ እዩ ኢሉ ካብ ጭንቀት ተላዓለ እዩ ከምኡ ዝገብር ዘሎ። ሕጂ ንሱ ገባር ክፉእ ኩሉ ግዜ ሰላም የብሉ ማለት፣ ክፉእ ዝገብር ኩሉ ግዜ ሰላም የብሉ። ጥቕሲ 8 ይብለና፣ ጥቕሲ 8ን 9፣ ድሕሪ እዚ ዳዊት ተንሲኡ ካብቲ በዓቲ ወፀ። "ኦ ጎይታይ ንጉስ" ኢሉ ኸዓ ደድሕሪኡ ሳኦል ጸውዖ። ሳኦል ድማ ንድሕሪት ግልጽ በለ እሞ ዳዊት ብገጹ ናብ ምድሪ ተደፊኡ ፍግም በለ። ዳዊት ድማ ንሳኦል፣ "ስለምንታይ ኢኻ ዘረባ እቶም እንሆ ዳዊት ንኽፉእካ እዩ ዝደሊ ዝብሉኻ ሰባት ትሰምዕ? ካበይ ይመጽእ ኣሎ?" ይብሎ ኣሎ ሕጂ። ንምንታይ ንዖም ትሰምዑ ኣለኻ ብሎ ሕጂ። ስለዚ ጸላኢ ከምኡ ዝገብር ዘሎ በቶም ሰባት ኣላዒሉ ማለት እዩ፣ ከጥፍኣካ እዩ፣ ቀተለካ ዝብል ወረ ዘውሪዱ ዝነበሩ ንሳኦል ማለት እዩ። በዚ ሰሚዑ እዩ። "ስለምንታይ ከምኡ ትገብር ኣለኻ?" ብሎ ኣሎ። ዳዊት ዝሓስቦ ዘሎ ካልእ፣ እሱ ግን ዝሓስቦ ዘሎ ካልእ። ሳኦል ዝብል ዘሎ ዳዊት ተረኺቡ ከጥፍኣኒ እዩ ዝብል እዩ ዘሎ። ስለዚ ዳዊት ድማ ሳኦል በሎ፣ "ስለምንታይ ኢኻ ዘረባ እቶም እንሆ ዳዊት ንኽፉእካ እዩ ዝደሊ ዝብሉኻ ሰባት ትሰምዕ?" ይብል። እግዚኣብሔር ሎም መዓልቲ ኣብቲ በዓቲ ንኣኻ ኣብ ኢደይ ኣሕሊፉ ከም ዝሃበኒ ሎም መዓልቲ ዒንትኻ ርእየን እየን። ርኢኻኒ ኢኻ ነርካ ንስኻ። ክቐትለካ ድማ መኸሩኒ። ኣነ ግና ንሱ ቅቡእ እግዚኣብሔር እዩ እሞ ኢደይ ናብ ጎይታይ ኣይዘርግሕን ኢለ ኣሓፍኩ። ስለዚ ሓንሳብ እቲ መንፈስ ኣምላኽ ይስሕበካ እዩ ካብ ክፉእ ምግባር ማለት እዩ። ምኽንያቱ ክፉእ ትገብር ኣይደልየካን እዩ ኣምላኽ። ስለዚ ኣነ ግን ንሓፍኩ ይብሎ ኣሎ። እምበር ሰባት ይመኽሩኻ እዮም እኮ። ነቲ ግቡእካ መሰልካ ንስኻ ቀልጢፍካ ንክትወስዶ፣ ከመይ ጌርካ ክትወስዶ ሰባት ጥበብ ይነግሩኻ እዮም፣ ምኽሪ ይህቡኻ እዮም። ንስኻ ግን ሰላም ኣይትረክብን ኢኻ። ንምንታይ? ምኽንያቱ ሲ ኣብቲ ሲ ልቢ ወቕዖ ይብለና ኣሎ። ሃሌሉያ፣ የሱስ ጎይታ። ልቢ ወቕዖ፣ ልቢ ወቕዖ ይብለና ኣሎ። ሽዑ እንታይ ኢልዎ? "ኣቦይ ርኤ፣ እወ እቲ ጫፍ ክዳንካ ኣብ ኢደይ ከም ዘሎን ርኤ፣ ጫፍ ክዳንካ ክቆርጽ ከለኹ ንኣኻ ብዘይ ምቕታለይ ኣብ ኢደይ ክፍኣት ኮነ በደል ኮነ ከም ዘየልቦ ፍለጥን ርኤን።" የብለይን ክፍኣት ንኣኻ። ሓጢኣት ዝበሃል እዩ ኣይገበርኩ ሓንቲ። ንስኻ ኸኣ ንነፍሰይ ክትወስድ ትደሊ ክነስኻስ፣ እትደሊ ክነስኻስ ኣባኻ ኣይሓጣእኩን። ንስኻ ክፉእ ትደሊ ንገብረኒ ትደሊ ኣለኻ። ንዓይ ነፍሰይ ከተጥፍኣ ከም ዘለኻ እኳ ኣነ ወረድ ይኹንኩስ ይርኢ ኣለኹ ብተግባር እዩ። ገለ ሰባት እውን ብተግባር እንዳገበርዎ ሲ ኖ ኖ ይመስለካ እዩ ዘሎ ይስምዓካ እዩ ክብሉኻ ክእሉ እዮም። እንዳገበርዎ እንከሎ እቲ ሳኦል ይመስሎ እዩ ዘሎ፣ ሕሶት እዩ ኣሚኑ። ንሱ ኸዓ ጸላኢ ኣሎ ድሕሪኡ። ዳዊት ግን ይመስሎ ዘይኮነ ሓቂ እዩ፣ ከጥፍዎ ክቐትሎ እዩ ዘሎ። ጸላኢ እውን ንዓኻ ሓቂ እዩ ክቐትለካ ከጥፍኣካ ኢሉ ብዙሕ ይጽዕር እዩ። ሓለዋ ኣምላኽ እዩ ብህይወት ዘንበረካ ዘሎ። ሓለዋ ናይ እግዚኣብሔር፣ ሓጹር ናይ እግዚኣብሔር። ሃሌሉያ፣ የሱስ ጎይታ እዩ። እዚ እዩ እምበር ንሱ ሲ ብዙሕ ክገብር ይደሊ እዩ። ግን ኣብ ኢድ እቲ ሓያል ስለ ዘለኻ ንሱ ሓላዊኻ ኣይታኸስን እዩ። ሃሌሉያ፣ የሱስ ጎይታ እዩ። ካብቲ ዘለዎ በዓቲ ንኽወፅእ ዳዊት እንታይ ኢሉልና ንሕና? ኣብ ምውዳእ ገጽ እንዳቕረቡ ክብሩ ብኣምላኽ ዘኪሩ። ሃሌሉያ። እግዚኣብሔር ከም ዝጸውዖ፣ እግዚኣብሔር ከም ዘፍቅሮ፣ እግዚኣብሔር ሰናይ ከም ምዃኑ ሓሳቡ ንዕኡ ናብ ላዕሊ እግዚኣብሔር ብኡ ክኸብር ምዃኑ ክብሪ ኣምላኽ ከም ዘለዎ እዩ ዘኪሩ። ወይ ድማ ነቒሕሉ። ነቅሕ፣ ኣዌር ክትከውን ከለኻ እዩ ንዓኻ ካብ ዘለኻዮ ትወፅኣካ። ካብ በዓትኻ ትወፅእ ክትነቅሕ ከለኻ ንቕሑ ይብል ኩሉ ግዜ። ጎይታ ከምኡ ብሎም ነይሩ እቶም ደቂ ዳዊት፣ "ንቕሑ፣ ንቕሑ፣ ንቕሑ።" ንቕሑ ማለት ድቃስ ዘይብልካ ሕደር ኣይኮነን። ከምኡ መሰሎም እዮም ሰባት። ኖ፣ ንቓሕ። መን ምዃንካ ንስኻ፣ ኣምላኽ እንታይ ምዃኑ ንዓኻ። ሃሌሉያ፣ የሱስ ጎይታ እዩ። ቦታኻ ኣብ ኣምላኽ ከመይ ምዃኑ ፍለጥ። ካበይ ናበይ ምዃንካ ፍለጥ። የሱስ እሱ ንቑሕ እዩ ነይሩ። ካበይ ከም ዝመፅእ ናበይ ከም ዝኸይድ ይፈልጥ ነበረ እሞ ኢሉ ሽዑ። እንታይ ገይሩ ኢናዮ? ኣእጋሮም ካብ ቅድሚ ምሕፃቦም። ኣብ ሓድሽ ኪዳን እዚ ዘመሳስል ኣለና። ሕጂ እዚ ብሉይ ኪዳን ኮይኑ ዳዊት ዝበሎ ክብረ ንኽብል ከሎ ኣብ ሓድሽ ኪዳን እዚ ዘመሳስል ፅሑፍ ኣለና። ንሕና ነዚ ከነስተብህሎ ድማ ይግባኣና እዩ ማለት እዩ። እቲ እንታይ እዩ? ሕጊ ሓርነት ኣሎ ኣብ ሓድሽ ኪዳን። ሕጊ ናይ ባርነት ዘይኮነስ፣ ናብ ሞት ዝወስድ ሕጊ ዘይኮነስ፣ ሕጊ ሓርነት ኣሎ። ውፁእ ሓራ ኮንካ ከም ትመላለስ ከዓ ይነግረካ። ውፁእ ሓራ ካ ሰብ ክርስቶስ ሓራ ኮንካ። ሓራ ምእንቲ ክትከውን ኢሉስ ክርስቶስ ሓራ ኣውፂኡካ እዩ። ሓራ ምእንቲ ክትኮን ኢሉስ ክርስቶስ ሓራ ኣውፂኡካ እዩ። ስለዚ ብሓርነት ትመላለስ፣ ብሓርነት ተመላለስ እዩ። ሕጊ ሓርነት እዩ ዘለካ ንስኻ። ንወዱ ከም እትመስል ድማ ድምፂ ስማዕ። ውሉድ ኢኻ ንስኻ። ውሉድ ስለ ዝኾንካ ንስኻ ንየሱስ ክትመስል መዲቡካ ካብ ክብሪ ናብ ክብሪ ኻ ትጓዓዝ ኢኻ ዘለኻ። ስለዚ በቲ ኩነታት ንርእስኻ ኣይተለክዓ። በቲ ዘጋጥመካ ዘሎ ርእስኻ ኣይተለክዓ። በቲ ዘውሪልካ ዘሎ ኣይተለክዓ ነብስኻ። በቲ ኣምላኽ ዝብለካ ሰሚዕካ ተመላለስ። ሃሌሉያ። እመኑ። ነቲ ኩነታት ኣይትእመን። እሶም ዝኽእልዎ የብሎም። ብጀካ በቲ ኩነታት፣ ንኩነታትን ብኩነታትን እዮም ዝነብሩ እቶም ንኣምላኽ ዘይፈልጡ። ንስኻ ንኣምላኽ ትፈልጥ ሰብ ግን ብኩነታት ኣይትመላለስ፣ ብምርኣይ ኣይትመላለስ፣ ብእምነት ተመላለስ። ሃሌሉያ፣ የሱስ ጎይታ እዩ። ያዕቆብ 1 ከምዚ ይብለና፣ ካብ ጥቕሲ 22 ክሳብ 24 ከንብበልኩም እየ። ገበርቲ ቃል ኩኑ። ቃል ሕጂ እዚ መፅሓፍ ቅዱስ ፈቲሽካ ማለት ኣይኮነን። ሬማ ንዓኻ እግዚኣብሔር ዝዛረበካ ዘሎ መፅሓፍ ቅዱስ እናንበብካ ክኸውን ይኽእል እዩ፣ እንዳፀለኻ ክኸውን ይኽእል እዩ፣ እንዳሰራሕካ ክኸውን ይኽእል እዩ፣ እንዳኸድካ እንከለኻ ክኸውን ይኽእል እዩ፣ ደቂስካ እንከለኻ ክኸውን እዩ፣ እንዳበላዕካ፣ whatever the situation፣ ኣበየናይ ኩነታት ኣለኻ፣ እግዚኣብሔር ንዓኻ ይዛረበካ እዩ። ድምፂ ኣምላኽ ትሰምዕ ኢኻ። ምኽንያቱ እተን ኣባጊዐይ ድምፀይ ይሰምዓ ይስዕባኒ ኸዓ ይብል። ስለዚ ርእስኹም እንታይ ብለና? ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ስለዚ ሰሚዕካ ጥራይ ትም ኣይትበል። እንድሕር ሰሚዕካ ትም ትብል ኣለኻ፣ ርእስኻ ክትጥብር ዘለኻ፣ ተተዓሹ ኣለኻ ነብሲ። ስለምንታይ? ነቲ ሰማዕካዮ ግበሮ። ነቲ ኣምላኽ ዝብለካ ዘሎ እመኖ፣ ተመላለስዎ ማለት ብሓፂሩ። ሓደ እኳ ሰማዕ ቃል ኮይኑ፣ ሕጂ ከምዚ ከረዳእና ክሳብ ክንደይ እዚ ሓደገኛ ምዃኑ ሰሚዕካ ዘይትገብር እንተ ደኣ ኮንካ፣ ሓደ እኳ ሰማዕ ቃል ኮይኑ ገባሪ እንተዘይኮይኑ፣ ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ኦኬ፣ ርኢኻ፣ ገጽ ፍጥረትካ እንታይ ከም ትመስል ርኢኻ። እንታይ ከም ትመስል ርኢኻ። እግዚኣብሔር ኣርእዩካ። እቲ ድምፂ ሰማዕካዮ፣ ንሱ ከም መስትያት ይብለና ኣሎ። እቲ ድምፂ ንሱ ነቲ ገጽ ፍጥረቱ ከመይ? ሓደ እኳ ሰማዕ ቃል ኮይኑ ገባሪ እንተዘይኮይኑ፣ እቲ ቃል ዝብሎ ዘሎ ሕጂ ከም መስትያት ትብሎ ኣሎ ማለት እዩ። ንሱ ነቲ ገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ነቲ ቃል ይሰምዕ እሞ፣ እቲ ቃል መን ምዃኑ ይነግሮ ኣሎ። እግዚኣብሔር መን ምዃንካ ይነግረካ። እግዚኣብሔር ውሉደይ ኢኻ ይብለካ ኣሎ። እግዚኣብሔር ፍቁር ኢኻ ይብለካ ኣሎ። ይኸይድ ብኡ እውን፣ ብኡ እውን ከመይ ምዃኑ ይርስዖ ይብለና። እዚ ኮምፕሊትሊ ትርስዖ ሕጂ። ሽግር ይመጽእ፣ ኩነታት ይመጽእ፣ ኣብ መዓልታዊ ህይወትካ ትኸይድ፣ ትመላለስ ከለኻ ትርስዖ። እንድሕር ረሲዕካዮ ሕማቕ እዩ እዚ፣ ከቢድ እዩ እዚ። ዳዊት ነዚ ነቒሑ ሽዑ ነቲ ናይ ሰባት ኣብ ልቡ ከብሮ እንከሎ ርኢናዮ እንታይ ከም ዝኾነ። ክልዚ ጀሚሩ፣ ነቲ ማዕጾ ክሕንፍጥ ጀሚሩ፣ ዕቡድ ኮይኑ ኣብ ኢዶም ክንርኢናዮ። ድሓር ግን ክብረይ ንቕሒ ክብል ከሎ ኣብ በዓቱ ኮይኑ እዩ ክብረይ ንቕሒ። ስለዚ ኩነታት ኣየድልዮን ንስኻ። ኩነታት ክቕየረልካ ይጸበ፣ ኣብ ንኽብርኻ ንኽትነቅሕ። ኣብቲ ሕማቕ ኩነታት ከለኻ ክብረይ ንቕሒ በል። ክብርኻ ዘክር፣ ንኽብርኻ ንቓሕ። ሽዑ ንስኻ ካብቲ ኩነታት ክትወጽእ ኢኻ። ነቲ ኩነታት ስዒርካ ክትከይድ ኢኻ። መን ምዃንካ ፍለጥ። ምኽንያቱ ሲ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ እዩ። It doesn't matter how the situation looks like. ኣየገድስን። እቲ ኩነታት ከመይ ይመስል ይምሰል ብዘየገድስ፣ ኣየገድሶን ንኣምላኽ። ኣምላኽ ጸግኡ ይህበካ እዩ። ሓይሉ ኣብቲ ኩነታት ንስኻ ንዓኻ በዳሂ ዝመስል ዘሎ ሓይሊ እግዚኣብሔር እዩ ዝግለጽ። ፔኔትሬት ትገብር ሽዑ ንስኻ። ፈንጢካ ትወጽእ ንስኻ ሽዑ። ሃሌሉያ፣ የሱስ ጎይታ። ፈንጢካ ትወጽእ ሽዑ። ብኸምኡ ሕጂ ነፍሱ ይርኢ እሞ ይኸይድ፣ ብኡ እውን ከመይ ምዃኑ ይርስዖ ይብል ኣሎ። ሕጂ ንሕና ጌጋ ዝርድእዎ ሰባት ነቲ ቅዱስ ጽሑፍ ኣንቢብካ ኣጉሩ፣ ኣይ፣ ሕጊ ኣይኮነን፣ ሕጊ ኣይኮነን ዝብል። ሕጊ ሓርነት እዩ እዚ። ንዓኻ ሓራ ዝወጻእካ፣ እግዚኣብሔር ዝኣወጀ ኣብ ህይወትካ፣ ብክርስቶስ የሱስ ዝኾንካዮ መንነት ክትሪኦ እንከለኻ፣ ማለት እቲ ድምጺ ከምኡ እዩ ዝብለካ። ነዚ ክትርስዕ ከለኻ ጽቡቕ ኣይኮነን። እዚ ሕጂ ርእሱ ጥብር ዝብሎ ዘሎ። እቲ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት ኣጸቢቑ ዝጥምትን ዝጸንዕን። እቲ ትሪኦ ዘለኻ እምበኣር እንታይ እዩ? ሕጊ ሓርነት እዩ። ምሉእ ሕጊ እዩ ዝብሎ። ናይ ሓርነት እዩ ዝብለና ዘሎ። ናይ ባርነት ሕጊ ኣይኮነን። ስለዚ ኣስተንትኖ ማለት እዩ። ኣጸቢቑ ዝጥምትን ዝጸንዕን የስተንትኖ ኣብ ቃሉ፣ ኣብ ቃለይ ዝጸንዕ። ነቲ ቃል እግዚኣብሔር ዝበሎ ንዓኻ ዝሃበካ ኣምላኽ ከም ውሉድ ኣብኡ ጽናዕ። ነዚ ማለት ምጥማት ኣብ መስትያት። ክትርስዖ የብልካን ነዚ። ግብሪ ዝገብር እምበኣር፣ ስዑ በቲ ኣምላኽ ዝበለካ ትመላለስ ማለት እዩ። ዘይርስዕ ሰማዒ ግና ርእዮም፣ ነቲ መስትያት ርእዩሲ፣ ነቲ እግዚኣብሔር ዝበሎ ኣስተንቲኑ፣ ዘይርስዕ ንዑ ከስተንትን ዝውዕል፣ ብኡ ዝእውጅን፣ ክኡ ክመላለስ ዝጅምርን፣ ዘይርስዕ ሰማዒ ግና፣ እዚ ብግብሩ ብፁዕ ሕጉስ እዩ ይብለና። ደስ ይብሎ ሽዑ እዚ። ሃሌሉያ፣ የሱስ ጎይታ እዩ። ስለዚ እዚ ኣዝዩ ከም ዘበርትዓኩም ይኣምን እየ። ንዓይ ብዙሕ እግዚኣብሔር በዚ ነገር እዚ ኣበርቲዑኒ ሓይልኒ። ካልእ እንታይ ኣሎ? ኣብ ሮሜ 8:2 ከምዚ ኢልና፣ እዚ ሕጊ እዚ እንታይ ምዃኑ ትፈልጡ። እቲ ኣብ ክርስቶስ የሱስ ዘሎ፣ ሓንቲ ሕጊ ሓርነት ኢና። እንታይ እዩ ሕጊ ሓርነት? ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ይብለና ሕጂ። ሃሌሉያ! የሱስ ሕጂ ዝሃበና ሕጊ ናይ ህይወት ሕጊ እዩ። ናይ ህይወት ሕጊ እዩ። እሱ እቲ ሕጊ ክርስቶስ። ካብቲ ሕጊ ሓጢኣትን ሞትን፣ እቲ ብጀካ ንስኻ ሓጢኣትካ ዘፍልጠካ፣ ሓጢኣትካ ፈሊጥካ ኸዓ ሞት ዝብለካ እዩ ነይሩ። ካብዚ ግን ሓራ ወፂእካ እዩ። ሃሌሉያ! የሱስ ጎይታ፣ ካብዚ ሓራ ወፂኻ ኻ ንስኻ። ሕጂ ዘለካ ሕጊ ናይ ህይወት እዩ። ሕጊ መንፈስ ህይወት ይብለና ኣሎ። ሕጊ ሓርነት እዩ ወቅቲ። ሓራ ኣውፂእኒ እዩ። ውፁእ ሓራ ኻ ንስኻ ሕጂ ሓራ ወፂኻ። ነዚ ሓራ ለውፃና ዘሎ እምበኣር ናብቲ ንቡር ክመልሰና ዝተደለየ፣ ናብቲ መልክዕ ኣምላኽ ክመልሰና፣ ነቲ ተባላሽን መልክዕ ኣምላኽ ናብ ንቡር ብክርስቶስ የሱስ ዝመልሶ ዘሎ፣ ነዚ ኻ ሕጂ ንስኻ ክትዝክር ዘለካ። ኣብ ኦሪት ዘፍጥረት 1 ጥቕሲ 26 ክሳብ 27 ከምዚ ይብል፣ ኣምላኽ ከኣ መልክዕናን ከም ምስልናን ሰብ ንግበር። እቲ መልክዕ ናይ ኣምላኽ ኣባኻ ዘሎ ንዕኡ ንቕሓሉ፣ ንዕኡ ፍለጦ፣ ንዕኡ ኣስተንትኖ። ንዓሳ ባሕሪ፣ ንኣዕዋፍ ሰማይን ንእንስሳን ንዘላ ምድሪ፣ ኣብ ምድሪ ዝብልን ኩሉ ለምለምታን ይግዝኡ በለ። ስለዚ ንስኻ ብኣምላኽ እትገዝእ ፍጥረት ኢኻ ማለት፣ መልክዕ ኣምላኽ ዘለካ ንስኻ፣ ባህሪ ኣምላኽ ኣባኻ ዝመጽእ፣ ምኽንያቱ ዝተማቓላሊ ባህሩ ክትከውን ኣምላኽ ኣብ ቀደም ዝፈትዎ ዝመረጸካ ሰብ ኢኻ ንስኻ። ብክርስቶስ ጌርካ ሽዑ ናብቲ ንቡር ትመጽእ። እምበኣር ሰብ ኩሉ መልክዕ ምስሊ ኣምላኽ ተፈጢሩ፣ ግን ካብቲ ክብሪ ኣምላኽ፣ ነቲ ክብሪ ኣምላኽ ስኢንዎ፣ ነቲ ጸላኢ ምስ ሰምዐ ማለት እዩ። ካብቲ ክብሪ ኣምላኽ ርሒቑ፣ ብክርስቶስ የሱስ ከኣ ናብቲ ንቡር ተመሊሱ ሕጂ። ስለዚ ነዚ ክብሪ እዚ እዩ ክብረይ ንቕሒ ዝብል ዘሎ ሕጂ። ነቲ ናይ ኣምላኽ መልክዕ ዘለዎ። ኣምላኽ ድማ መልክዑ ሰብ ፈጠረ፣ ብመልክዕ ኣምላኽ ፈጠሮ፣ ተባዕታይን ኣንስታይን ገይሩ ፈጠሮም ይብለና። ሃሌሉያ፣ የሱስ ጎይታ እዩ። ስለዚ ከምዚ እግዚኣብሔር ዝገብረና ንዓና፣ ኣምላኽ ንዓና ሓልየልና እዩ። ኣምላኽ ንዓና የፍቅረና እዩ። ስለዚ ብኩነታት ኣይትልክዕ ነፍስኻ። ኣምላኽ እውን ነቲ ኩነታትካ ኣይፈጠሮን። ኣምላኽ ግን ኣብቲ ኩነታት እንከለኻ ኣይሓድገካን፣ ዕሽ እውን ኣይብለካን እዩ። ስራሕ እውን ክሰርሕ ትኽእል ኢኻ። ድምፁ ስማዕ። ኩነታት ክቕየር ኣይትጸበ፣ ድምፁ ንኽትሰምዕ። ኖ፣ ኖ። የሱስ ክርስቶስ ኣብ ኩሉ ኩነታት ኣብዚ ምድሪ እዚ ብኩሉ ተፈቲኑ፣ ብጀካ ብሓጢኣት ከማና ሰብ ኮይኑ፣ ፍጹም ሰብ ኮይኑ ነይሩ እዩ። ፍጹም ኣምላኽን ፍጹም ሰብን። ኣብቲ ፍጹም ኮይኑ ሰብ ዝኾነሉ ንሱ ኣቦኡ መን ምዃኑ መንነቱ ይፈልጥ ነይሩ። ስለዚ እዚ ነበረ ሕብረት እውን ከምኡ ምሳኻ ምስ ኣቦ ከም ዘለካ ኣንድነት ዝበሎ፣ ምሳና ሓደ ክኾኑ ዝበሎ ነዚ እዩ። ኣብዚ ሕብረት እዚ ኣቲኻ ክትስዕስዕ፣ ኣብዚ ሕብረት እዚ ኣቲኻ ምስ ኣምላኽ ኣብ ሃርሞኒ፣ ኣብ ስምምዕ ክትነብር፣ ክትሕጎስ ብኣምላኽካ። የሱስ ክርስቶስ ኩነታት ነይርዎ እዩ። በዚ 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 ይብልዎ፣ ሓንሳብ ከምዚ ይብልዎ፣ ሓንሳብ በዚ ሰሚዑ ዝምፅኦ ነይሩ። ዳዊት ቁሩብ ሓንቲ ሰማዕ ዘንበብናዮ ኣብ ልቡ ኣንቢርዎ፣ ሽዑ ርእሱ ጽልዋ ኣምፂኡሉ፣ ኣሉታዊ ሳዕቤን ኣምፂኡሉ። ኖ፣ የሱስ ክርስቶስ ግን እሶም ዝብልዎ ንዕኡ ካልእ እዩ። በትን ዝርእይዎ፣ በቲ ኩነታት፣ በቲ መለክዑ፣ ንሱ ግን ኣቦኡ ከም ዘይቅየር፣ ንሱ እውን ነቲ ዝመፀ ስራሕ እንታይ ምዃኑ ይፈልጥ ነይሩ። ስለዚ ኣጽኒዕካ ሓዞ ነቲ እግዚኣብሔር ተዛረበካ። እቲ እግዚኣብሔር ብክርስቶስ የሱስ መን ምዃንካ ኣጽኒዕካ ሓዞ። ኩነታት ኣየድልዮን እዩ። ኩነታት ዝኾነ ይኹን መንነትካ ብክርስቶስ የሱስ ውሑስ እዩ። ሃሌሉያ፣ የሱስ ጎይታ እዩ። ስለዚ ነዚ እንድሕር ኣብዚ እንድሕር ጸኒዕካ ስራሕ ኣምላኽ ክስራሕ እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። እግዚኣብሔር ይሓልየልኩም፣ እግዚኣብሔር የፍቅረኩም። በዚ ናይ ሎማዓንቲ ዝኾነ ሕቶ ወይ ርእይቶ እንተልዩኩም ወይ እዚ ናይ ሎማዓንቲ መልእኽቲ እንድሕር ደስ ኢልኩም፣ እንድሕር ኣበርቲዕኩም፣ ኣጸናኒዕኩም፣ ንኻልኦት ከተካፍሉ እውን ከም ትኽእሉ፣ ክትካፍሉ እንከለዉ እውን ደስ ኢሉኒ ማለት እዩ። ስለዚ ነዚ ናይ ሎማዓንቲ መደብ ክሳብ ኣብዚ ግዜ ጸኒዕኩም ዝተሰማዕኩምኒ የመስግነኩም። እግዚኣብሔር ይሓልየልኩም፣ እግዚኣብሔር የፍቅረኩም። ክሳብ ካልእ መዓልቲ ብኻልእ ትሕዝቶ ሒዘ ዝመጸኩም፣ ጸጋ ጎይታ የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ዝዓደገኒ ብደም ገሃጹ፣ ዝገበረኒ ካህኑ መንግስቱ፣ ክነብረሉ ንዕኡ ንበይኑ፣ ንቐውም ንኸብሪ ውዳሴኡ። ዝዓደገኒ።